ኣምላኽ ይመስገን። ስለዚ እግዚኣብሔር ንደቂ እስራኤል ሓደ ግዜ እንታይ ኢልዎም? ደጊሙ ተዛሪብዎም። ደጊሙ ተዛሪብዎም። እግዚኣብሔር ደጊሙ ዝዛረብ ኣምላኽ እዩ። ስለዚ ንስበኮ ስብከት ዳርጋ ኩሉ ሲ ይደጋግም እዩ። ስለምንታይ እግዚኣብሔር ደጊሙ ዝዛረበና ድማ የድልየና ስለ ዝኾነ። ቃል እግዚኣብሔር እንታይ ይብል? እግዚኣብሔር ሓንሳብን ክልተ ሳዕን ይዛረብ። በቃ ኣምላኽ ይመስገን። እግዚኣብሔር ዝዛረብ ኣምላኽ እዩ ዘለና። ደጋጊሙ ዝዛረብ ኣምላኽ እዩ ዘለና። ደጋጊሙ ዘጸናንዕ ኣምላኽ እዩ ዘለና። ደጋጊሙ ዘተስእ ኣምላኽ እዩ ዘለና። ደጋጊሙ ኣጆኹም ዝብል ኣምላኽ እዩ ዘለና። ደጋጊሙ ዝግስጽ ኣምላኽ እዩ ዘለና። ደጋጊሙ ዘተስእ ኣምላኽ እዩ ዘለና። ስም ኣምላኽ ይባረኽ። ስለዚ እግዚኣብሔር ደጋጊሙ ክዛረበና ከሎ ባህ ክብለና ኣለዎ። ስለምንታይ ድሕር ደኣ ናብ ሓደ ነገር ስለ ዘለና፣ ከተስኣና ድዩ፣ ከጸናንዓና ድዩ፣ ከበርትዓና ድዩ፣ ኣጆኹም ድዩ ክብለና ቃል ይመጸና ማለት እዩ። ኣምላኽ ይመስገን። ስለዚ ደጋጊሙ ዝዛረብ ኣምላኽ እዩ ዘለና። ስም ኣምላኽ ዝተባረኸ ይኹን። ሓውና ፓስተር ስለ ዝጸለዮ ጸሎት ናብ ቃል ኣምላኽ ኢለ ሓልፈ ማለት እዩ። ስለዚ ሓደ ግዜ እግዚኣብሔር ኣብ ዘዳግም ቀዳማይ 6 ሓንቲ ቃል ከንብብ እየ እሞ፣ ስለዚ ኣይተድልኛ ማለት እዩ ሕጂ። ዘዳግም ቀዳማይ ምዕራፍ ቁጽሪ 6 ከምዚ ኢሉ ንደቂ እስራኤል ተዛሪብዎም። ሙሴ ደጊሙ ክዛረቦም ከሎ ከምዚ ኢልዎም፣ ቁጽሪ 6፣ "እግዚኣብሔር ኣምላኽና ኣብ ሆሬብ ከምዚ ኢሉ ተዛሪቡና ነይሩ እዩ" እዩ ድብል ዘሎ። ቅድሚ ሕጂ ተዛሪቡና ነይሩ። እንታይ ኢሉ ተዛሪብና? "ኣብዚ ኸረን ተቐመጥኩሞ ይኣኽለኩም" ኢሉ ማለት። ሕጂ ደጊሙስ ከምዚ ኢልና ነይሩ እዩ እዩ ድብል ዘሎ። ደጊሙሲ ይነግሮም እዩ ዘሎ። ኣብ ሆሬብ ተቐሚጥናሉ ዝነበርና ግዜ፣ ኣብቲ ቦታ እቲ ኮንና ድምፂ ኣምላኽ ንሰምዓሉ ዝነበርና ግዜ፣ ኣብቲ ቦታ ኮይንና እግዚኣብሔር ኣብ ከረን ሲና ኣብ ኮይኑ ክዛረበና ከሎ፣ ድምፂ ክንሰምዕ ከለና፣ ብሓዊ ክወርድ ከሎ፣ ትእዛዛቱ ክዛረበና ከሎ፣ ነገራት ክንርኢ ከለና ዝነበረ ግዜ፣ ንሱ ሽዑሲ እንታይ ኢልና? "ኣብዚ ግዜ እዚ ዝተቐመጥኩሞ እሱ ይኣኽለኩም" ኢልና። ስለምንታይ ይኣኽለኩም ኢሉ ከዓ? ክንወርሶ ዘለና ነገር ስለ ዘሎ፣ ክውረስ ዘለዎ ነገር ኣሎ፣ ዘይወረስናዮ ነገር ኣሎ፣ ዘይጨበጥናዮ ዘይሓዝናዮ ነገር ኣሎ። ኣብታ ዝሃበና ማዕርን ጸባን እተውሕዝ ሃገር ናብኣ ከእትወና እዩ እግዚኣብሔር ሓሳቡ። ኣብዚ ቦታ እዚ ኮለል ክንብል ኣይኮነን እግዚኣብሔር ጸዊዕና። ኣብዚ ቦታ እዚ ኮለል ክንብል ኣይኮነን እግዚኣብሔር ደልየና። ኣምላኽ ንዓና ዘዳለዎ እንታይ ኣሎ እዩ? መንፈሳዊ በረኸት፣ መዓር ጸባ እተውሕዝ ሃገር ኣላ። ናብኣ ክእትወና እዩ ሓሳቡ። ስለዚ ኣብዚ ኣይኮነን ተመቻቺእና ኣብዚ ክንነብር ናብ እግዚኣብሔር ሓሳብ ኣይኮነን። ስለዚ ንኺድ ኢልዎም። ስለዚ ክኸዱ ከለዉ ድማ ብዙሕ ነገር ከም ዘለዎም ነጊርዎም። ውግእ ከም ዘሎ፣ ክንደይ ዓይነት ሰባት ከም ዘለዉ፣ ንዓታቶም ከም ዝዋግኡ፣ ንዕኦም ስዒሮም ክንደይ ነገር ጥሒሶም ክሓልፉ ከም ዘለዎም፣ ክንደይ መከራ ከም ዘሎ፣ ክንደይ ፈተና ከም ዘሎ፣ ክንደይ ጉያ ከም ዘሎ፣ ክንደይ ድኻም ከም ዘሎ ነጊሩ ኣብኡ ሽዑ ኢና ንኣቱ። ስለዚ ንበገስ ኢልዎም ማለት እዩ። እግዚኣብሔር ይመስገን። ንሕና ኣብ መንፈሳዊ ዓለም ከ ንሕና ከ እንታይ ኢና? ኣበይ ኢና ዘለና? ሎሚ እግዚኣብሔር ካብ ሓደ ኮለል ንብሎ ዘለና ወይ ኮለል ንብሎ ኸረን ኢልና ዝሓዝናዮ፣ ኣብዚ ቦታ እዚ ናትና ኢልና ዝሓዝናዮ፣ ወይ እዚ ከምዚኣ እየ ክነብር ኢልና ዝበልናዮ ነገር እግዚኣብሔር ፍንቅቕ ከብለና ይደሊ ማለት እዩ። ስለዚ ኣብ ሓደ ቦታ ካብ ምንባር ወይ ከዓ ንበሎ ቁልዕነት ድሕር ደኣ ኮይኑ፣ እግዚኣብሔር ካብ ቁልዕነት ከውፅኣና ድሕር ደኣ ኮይኑ ናበይ ከሰጋግረና? ናብ ዕቤት እዩ ዘእትወና ማለት እዩ። ስለዚ ክዓቢ ዘይደሊ የለን። ከይፈልጥ ማሲ ካብ ፍልጠት ክጎድል ዝደሊ ወላ ሓደ ሰብ የለን። ድምፂ በርቲዑ ድዩ? ደሓን ደሎ? ኦኬ፣ ተማም። ጽቡቕ። ስለዚ እግዚኣብሔር እንታይ ይደልና ማለት እዩ? ዕቤት ይደሊ። ቀኒናዮ እንዲና መንፈሳዊ ዕቤት ዝበሃል ክንመሃር ቀኒና እንዲና፣ ኣብኡ እውን ሕጂ ክንደግም ኢና። ስለምንታይ እግዚኣብሔር ሲ ደጊሙ ይዛረበና ኣሎ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ቆልዑት ኮይንና ክንነብር ኣይደልየናን እዩ። እግዚኣብሔር እንዳወሰኽና ክንከይድ እዩ እግዚኣብሔር ደልየና። ስለዚ ሰለስተ ነጥብታት ኩሉ ግዜ ንዛረበን፣ ኩሉ ግዜ ንደግመን፣ ኩሉ ግዜ ንሓስበን ሓሳባት እየን። ካብኣተን ገለ ሓሳብ ክንርኢ ኢና ማለት እዩ። እዘን ሰለስተ ዓበይቲ ከዕብያና ዝኽእላ እንታይ እየን ኢልና ድሕር ደኣ ርኢናያ፣ ሰለስቲአን እንታይ እየን ድብላ? ቃል ኣምላኽ፣ ጸሎትን ሕብረት ኣሕዋትን እየን። ነዚአን ቀስ ኢልና ክንርኢ ኢና ማለት እዩ። እሺ፣ ቃል ኣምላኽ እዩ። ሰብ ክዓቢ ድሕር ደኣ ኮይኑ ናብ ቃል ኣምላኽ ክመጽእ ኣለዎ። ንቃል ኣምላኽ ክደልዮ ክኽእል ኣለዎ። ኣብ ካልኣይ ጴጥሮስ እሞ ንርኣይ። ካልኣይ ጴጥሮስ፣ ካልኣይ ጴጥሮስ ሳልሳይ ምዕራፍ ካልኣይ ጴጥሮስ ሳልሳይ ምዕራፍ ቁጽሪ 18፣ ብጸጋን ብፍልጠት ጎይታናን መድሓንናን የሱስ ክርስቶስ ደኣ ዕበዩ ትብል ኣላ። ብጸጋን ብፍልጠት ጎይታናን መድሓንናን የሱስ ክርስቶስ ደኣ ዕበዩ። ስለዚ ኣምላኽ ክንዓቢ፣ ዓበይቲ ክንከውን፣ እዚ ማለት ድማ ብዝዓበናዮ መጠን ከኣ ንርእስና ዘይኮነ ክንዓቢ ወይ ከኣ ንሕና ክንረኣየሉ ዘይኮነ፣ ንሕና ክንጽዋዓሉ ዘይኮነሲ፣ ጎይታ ዝረኣየሉ ዕቤት፣ ኣምላኽ ዝረኣየሉ ዕቤት፣ ንሱ ዝግለጸሉ ዕቤት እዩ ማለት እዩ። ስለዚ መጽሓፍ ቅዱስ ይምዕድ ኣሎ፣ እንታይ እዩ? ዕበዩ ይብለና ኣሎ ማለት እዩ። ምዕባይ ካብ ምንታይ ዝርከብ? ምዕባይ ካበይ ኢና ንረክብ? ድሕር ዳ ከኣኒ ካብ ክርስቶስ እዩ፣ ካብ ቃሉ ኢና ንረክብ ማለት እዩ። ኣምላኽ ይመስገን። ስለዚ ቃል ኣምላኽ ብኸመይ ገይሩ እዩ ዘዕብየና ድሕር ዳ ኢልና ኣብ መዝሙር ዳዊት ቀዳማይ ምዕራፍ ኩሉ ግዜ ንጠቕሳ፣ ንዓኣ ከንብባ እየ። ቁጽሪ 2ን ቁጽሪ 3ን ወይ 1 ክሳዕ 3 ዘሎ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቕመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ከኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ ኢሉ ማለት እዩ። ሕጂ እዚ መን እዩ? እዚ ሰብ እዚ መን እዩ? ድሕር ደኣ ኢልና፣ እቲ ንቃሉ ለይትን መዓልትን እንታይ ዝገብሮ? ዝመራምሮ ሰብ ኢልዎ ኣሎ። ስለዚ ቃል እግዚኣብሔር ብዘንበብናዮ መጠን፣ ብዝቐረብናዮ መጠን፣ ብዘሰላሰልናዮ መጠን፣ ብዝደለናዮ መጠን የዕብየና እዩ። እንታይ ኢና ክንገብር ክንዓቢ ድሕር ደኣ ኮና? ነቲ ቃል ፈሊጥካዮ ወይ ኣንቢብናዮ ጥራይ ድና ክንከይድ? ኣይኮነን። ከነሰላስሎ ኣለና። ከምኡ እዩ ዝብል ዘሎ። ነቲ ቃል እንታይ ዝገብርዎ? ደሰላስልዎ። ነቲ ቃል ደውርድዎ፣ ዝደይብዎ፣ ነቲ ቃል ዝፍትሽዎ፣ ክፈልጥዎ ኢሎም ሃረር ዝብሉ፣ ዝቐርብዎ፣ ነቲ ቃል፣ ኣብቲ ወርቂ ዝኾነ ናይ እግዚኣብሔር ቃል፣ እቲ ሓሳብ ናይ እግዚኣብሔር ቃል፣ እቲ ምንጪ ሓሳብ ናይ እግዚኣብሔር ቃል፣ ንዕኡ ክንፈልጦ ከለና ኣብ ህይወትና ከዓ ዝኸውን ነገር ኣሎ ማለት እዩ። እቲ ዝረኣይ ነገር ይመጽእ ማለት እዩ። ካብቲ ዝረኣይ እንታይ ድሕር ዳና ፍረ በብግዚኡ ይህብ። ቃል ኣምላኽ ንዘስተንትን ኩሉ ግዜ ካብ ህይወቱ እንታይ ይመጽእ እዩ? ፍረ ይረኣይ ማለት እዩ። ስለምንታይ? እቲ ቃል ንሱ ባዕሉ እንታይ ስለ ዝኾነ? ህይወት ስለ ዝኾነ። ህይወት ከዓ እንታይ ኣለዋ? ትረኣይ እያ፣ ትግለጽ እያ፣ የምጽእ እዩ፣ ገለ ነገር ይረኣይ እዩ፣ ናይ ህይወት ነገር ይሽትት እዩ፣ ናይ ህይወት ነገር ይረኣይ እዩ። ካበይ ድሕር ዳልና ንቃል ኣምላኽ እንተስተንቲናዮ፣ እንተፈሊጥናዮ፣ እንተቐሪብናዮ፣ ከምኡ ኢልዎ ነቲ ቃሉ ለይትን መዓልትን ዝመራምሮ ሰብ ንሱ እንታይ እዩ? ብፁዕ ኢልዎ። ንሱ ካብ ህይወቱ ዕለት ዕለት ፍረ ይረኣዮ። ስለዚ መንፈሳዊ ፍረ ክንፈሪ፣ ጽቡቕ ፍረ ክንርኢ፣ ዕቤት ኣብ ህይወትና ክረኣይ ድሕር ደኣ ኮይኑ፣ ንቃል ኣምላኽ ለይትን መዓልትን ክንመራምሮ፣ ክንፈልጦ፣ ክንቀርቦ ይግብኣና እዩ ማለት እዩ። ስለዚ ካልኣይ እንታይ ኣሎ? ቆጽሉ ኣይረግፍን ኢሉ። እቲ ቆጽሊ ናይታ ኦም እቲኣ ወይ ከዓ ነቲ ቃል እግዚኣብሔር ኩሉ ግዜ ዝምርምሮ ሰብ ናቱ ነገር ኣይረግፍን እዩ ይብል ማለት እዩ። ቆጽሊ ናይ ምንታይ ምልክት ድሕር ደኣ ኢልና? ናይ መጽለሊ እዩ። ሓንቲ ኦምሲ ቆጽሊ ድሕር ደኣ ደይብላ ኮይናስ ዋላ ሓንቲ ክትቀርባ ኣይትኽእልን ኢኻ። ከተጽልለላ ኣይትኽእልን ኢኻ። ኣበይ ዘሎ እቲ ምስጢር ድሕር ደኣ ኢልና? ናይ ምጽላል ምስጢር ኣበይ ዘሎ? ኣብቲ ቆጽሊ እዩ ዘሎ። ቆጽሊ ዘይብላ ገረብ ቀሪብካ ከተጽልለላ ኣይትኽእልን ኢኻ። ካብ ገለ ነገር ክመጽእ ከሎ ወይ ማይ ከዝንብ ከሎ ኢቭን ከማን እንታይ ንኸውንና? ንጽጋዕ ኢና። ስለምንታይ ድሕር ደኣ ኢልና? ኣብቲ ገረብ እንታይ ኣሎ? ቆጽሊ ስለ ዘሎ። ኣብቲ ቆጽሊ ሲ እንታይ ክትጽጋዕ ትኽእል ኢኻ? ፍረ ዘለዎ ሓደ፣ ንቃል ኣምላኽ ለይትን መዓልትን ዝመራምሮ ሰብ፣ ነቲ ቃል ኣምላኽ ከኣ ዝነብረሉ ሰብ፣ ነቲ ቃል ኣምላኽ መመሊሱ ዝቐርቦ፣ ዕለት ዕለት፣ መዓልቲ መዓልቲ ንኣምላኽ ዝደሊ ሰብ ኣብቲ ጎኑ እንታይ ክትከውን ትኽእል ኢኻ? መጽለሊ ትረክብ ኢኻ። ጽላል ክበሃል ከሎ ደገፍ ማለት እዩ። ጽላል ክበሃል ከሎ ምጽንናዕ ማለት እዩ። ጽላል ክበሃል ከሎ ኣጆኻ፣ በርትዕ። ኣብ ዝኾነ ነገር፣ ኣብ ጸግዒ ኣብ ዝሰኣንናሉ፣ ሓይልና ኣብ ዝደኸመሉ ግዜ፣ ምጽንናዕ ኣብ ዝደለናሉ ግዜ፣ ካብ ድኻምና ክንብርትዓሉ እንደሊ ግዜ፣ ሓደ ሓደ ግዜ ትመርጽ ኢኻ ሰብ። ትመርጽ ኢኻ። መን እዩ ሎም መዓልቲ ቃል ኣምላኽ ዘለዎ? መን እዩ ሎም መዓልቲ ቃል ኣምላኽ ከጸናንዓኒ ዝኽእል? መን እዩ ጽላል ዘለዎ? መን እዩ ጽላል ዝኾነኒ ኢልካ ትመርጽ ኢኻ። ካበይ ድሕር ደኣ ኢልና? ኣብቲ ቃል ኣምላኽ ዝነብር ሰብ፣ ንቃል ኣምላኽ ዝመራምሮ ሰብ፣ ንቃል ኣምላኽ ዝነብረሉ ሰብ፣ ንቃል ኣምላኽ ዝደሊ ሰብ፣ ንቃል ኣምላኽሲ ከም ናቱ ልብሲ ገይሩ ለቢስዎ ንዝኸይድ ሰብ እንታይ ትገብሮ ኢኻ? ትጽግዖ። ድሓር ምስ ተጸጋዕኻ እንታይ ትረክብ? ምጽንናዕ ንረክብ ማለት እዩ። ስለዚ ጎይታ ረድኤት ክንደሊ ከለናስ ሰባት ይሕብረና እዩ ሓደ ሓደ ግዜ። ገለ ኣብ ግዜ ሽግርና፣ ኣብ ግዜ ጸበባና፣ ኣብቲ ዘይከኣል ዝመስል፣ ኣብ ገለ ነገርሲ ጽብብ፣ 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 ጽብብ ክለና ከሎስ ናብ መን ቴሌፎን ትድውል ትፈልጥ ኢኻ። እንታይ ደሊና? ጽላል ደሊና። እንታይ ደሊና? ቃል ደሊና። እንታይ ደሊና? ገለ ነገር ካብቶም ሰባትሲ ዘተስኣና፣ ኣጆኹም ዝብል፣ ኣበርትዕ ዘብለና፣ ኣተስእ ዘብል ቃል ንረክብ። ካብ ምንታይ ድሕር ደኣ ኢልና? ንለይትን መዓልትን ንቃል ኣምላኽ ዝደልይዎ ሰባት ንሳቶም ጽላል እዮም ማለት እዩ። ስለዚ ኣነ ንስኻትኩም ከኣ ልክዕ ከምኡ ጽላል ክንከውን ተኽእሎ ኣሎ። ናብቲ ቃል ኣምላኽ ብዝቐረብናዮ መጠን፣ ነቲ ቃል ኣምላኽ ብዝደለናዮ መጠን፣ ነቲ ቃል ኣምላኽ ለይትን መዓልትን ብዝመራመርናዮ መጠን፣ ነቲ ቃል ኣምላኽ ብዝመሰልናዮ መጠን፣ ነቲ ቃል ኣምላኽ ብዝተላበስናዮ መጠን ናይ ሰባት መጽለሊ ክንከውን ይከኣል እዩ ማለት እዩ። እዚ ንስኻ፣ ኣነ ንስኻትኩም ሲ ከምኡ ኢና። ቃል ኣምላኽ ከምኡ ይብለና ኣሎ። ንሱ ይብል ኣሎ። ንስኻ ቃል ኣምላኽ ድሕር ደኣ ትበልዖ ኾንካ፣ ኣብ ቃል ኣምላኽ ትነብር ድሕር ደኣ ኾንካ፣ ንቃል ኣምላኽ ንደልዮ ድሕር ደኣ ኾንና፣ ንብዙሓት መጽለሊ ክንከውን ይከኣል እዩ። ስለዚ ንዓና ንውሰዶ፣ ንዓና፣ ንዓይ ንውሰዶ፣ ኣነ ንዓይ ዝወስዶ ዘለኹ እዚ ቃል እዚ። ስለዚ ቃል ኣምላኽ ብዝበላዕክዎ መጠን፣ ቃል ኣምላኽ ብዝቐረብክዎ መጠን፣ ቃል ኣምላኽ ብዝመሰልክዎ መጠን ንብዙሓት መጽለሊ ክኸውን ይኽእል እየ። በቃ ናተይ እዩ እዚ ቃል እዚ፣ ወስዶ ኣለኹ ማለት እዩ። ሎሚ ንሕና ኣብዚ እንታይ ኢና ኮን ዘለና? ወላ ሕጂ እንዳሰበኽኩ ከለኹ ነዚ ስብከት እውን ትሰብኮ ዝገፍሓልኩም ብዙሓት ክህልዉ ትኽእሉ ኢኹም። ምክንያቱ መንፈስ ኣምላኽ ስለ ዘለና ነቲ ቃል ኣምላኽ ሲ ንምርምሮ እንዳበዛሓልና ይኸይድ እዩ። ንዓና ይርድኣናን እዩ ግና ንሕና ሕጂ ብርሃን እዩ። ብርሃን ንብርሃን መቸም ከብርሃሉ ኣይክእልን እዩ። እንታይ እዩ ዝኸውን ማለት እዩ? እቲ ብርሃን ሲ ኣብ ብርሃን ኣየብርህን እዩ፣ ባይዘወይ። ከምኡ እንድዩ፣ ኣብ ጸልማት እዩ ዘብርህ። ስለዚ ጽላል ምዃንካ፣ መዕረፊ ምዃንካ፣ ቃል ኣምላኽ ከም ዘለካ ዝፈልጡኻ መን እዮም ድሕር ዳልና ኣብ ጸልማት ዘለዉ ሰባት እዮም። ኣነ ብርሃን ዓለም እየ ኢሉ ጎይታ። ንስኻትኩም ከ እንታይ ኢኹም? ብርሃን ዓለም ኢኹም። በቃ ኢና፣ ኢና በቃ። ኣበይ ኢና ነብርህ ዳልኩም? ኣብ ጸልማት። እዚ ስብከት እዚ እኮ ሕጂ ንሕና ይድገመና እዩ ዘሎ፣ ይደጋገም እኳ እዩ ዘሎ። ተስቢኽና ንፈልጥ እኳ ኢና። ኣብ ጸልማት ከይድና ጠጠው ምስ በልና ግን ብርሃን ኢና። ሓንቲ ቃል ካብ ኣፍና ትወፅእ ብርሃን እያ። ምክንያቱ ናይ ብርሃን ነገር ስለ ንዛረብ። ኣብ ውሽጥና መሊኡ ዘሎ እንታይ እዩ? ብርሃን። ቃል ኣምላኽ መሊኡ ዘሎ ብርሃን እዩ። ቃልካ ንእግረይ እንታይ? መብራህቲ፣ ንመገደይ ከ እንታይ እዩ? ብርሃን እዩ። ስለዚ ካባይን ካባኻትኩም ዝወፅእ ቃል ንሱ እንታይ እዩ? ብርሃን እዩ። እግዚኣብሔር ብርሃን ይኹን በለ። ንሕና ኸዓ ውሉድ ኣምላኽ ከኣ ቃል ኣምላኽ በሊዕና ኸዓ ብርሃን ይኹን ክንብል ከለና ኸዓ ብርሃን ይኸውን። ብርሃን ዓለም ኢኺ፣ ብርሃን ዓለማት ኢኹም። ተባረኹ። እግዚኣብሔር ይመስገን። ነቲ ቃል ኣምላኽ እምበኣር እንታይ እዩ? ጽላል እዩ። ቃልካ ንእግረይ መብራህቲ፣ ንመገደይ ከኣኒ ብርሃን እዩ። ስለዚ ቃል ኣምላኽ እንታይ ማለት እዩ? ጽላልና እዩ። እግዚኣብሔር ይመስገን። ካብ ኩሉ መከራና፣ ካብ ኩሉ መከራና ሃዲምና ንዕርፈሉ ናበይ ድዩ? ናብ ቃሉ። በቃ። ስለዚ ኣብ ህይወትና ዕብየት እንዳወሰኸ ክኸይድ፣ መንፈሳዊ ህይወትና እንዳዓበየ ክኸይድ፣ እንዳወሰኸና ክንከይድ፣ እንዳወሰኸና ክንከይድ፣ ኣበይና ንዓቢ ማለት እዩ? ኣብ ቃል ኣምላኽና ንዓቢ። ክብሪ ንኣምላኽ ይኹን። ስለዚ ንብዙሓት እንታይ ትኸውን? መጽለሊ። እስኪ ከምኡ ንበል፣ ኣነ ቃል ኣምላኽ ኣለኒ እሞ ንበል። ናይ ብዙሓት ከዓ መጽለሊ እየ። ሰባት መጺኦም ኣዕሪፎም ኣይፈልጡን እዮም ብኣኹም። እስከ ንዛረብ፣ ሓቂ ንዛረብ። የዕሪፎም ፈልጡ ሰባት? ንዕረፍቲ ኮንኩም ዶ ትፈልጡ? እወ ኮንኩም ትፈልጡ። እወ፣ እወ እብለኩም ኣለኹ፣ ኣነ ኣርጊጸ እፈልጥ። ምኽንያቱ ካባይ መጺኦም ተጸናንዑ ሰባት ስለ ዘለዉ። ካባኹም ከኣ ልክዕ ከምኡ። ኣምላኽ ይመስገን። ስለዚ ቃል ኣምላኽ እንታይ ይገብረና? የዕብየና እዩ ማለት እዩ። ዕብየት ኣበይ ዝመጽእ? ኣብ ቃል ኣምላኽ። ንቃል ኣምላኽ ከኣ ብዝቐረብናዮ መጠን፣ ብዝደለናዮ መጠን፣ ፍሒርካ፣ ባዕልኻ ፍሒርካ ትዓቢ፣ ብሕብረት ከኣ ዳሕራይ ክንሪኣ ኢና። እግዚኣብሔር ይመስገን። ቃል ኣምላኽ፣ ኣብቲ ናይ ሕብረት ዳሕራይ ክትንክፎ እየ እምበረይ፣ ቃል እግዚኣብሔር ንምሃር ኣለና ኢና። ባይብል ስታዲ ንምሃር ኣለና ኢና። ኣብኡ እንታይ ንገብር ኣለና? ቃል ኣምላኽ ኢና ንፍሕር ዘለና። ፍልጠት ንውስኽ ኣለና ዶ ንውስኽን? ንውስኽ ኣለና። ዕቤት ይመጽእ ኣሎ ዶ? እወ ይመጽእ ኣሎ። ኣምላኽ ይመስገን። ስለዚ እግዚኣብሔር ዓበይቲ ሰባት ክገብረና ይደሊ ኣሎ። ክብሪ ንኣምላኽ ይኹን። ኣብዚ ዘመንና ሲ ናይ ብሓቂ ናይ ቃል ኣምላኽ ኣገልገልቲ ኮይንና ክንንበር ብህይወትና፣ ኖት ከምዚ ንገብሮ ዘለኹ፣ ከምዚ ንሰብኮ ዘለና ዘይኮነስኒ፣ ኣብ ኣካይዳና፣ ኣብ ጉዕዞና፣ ኣብ ኩሉ ቃል ኣምላኽ ከገልግል እዩ ማለት እዩ። ብርሃን ዓለም። ስለዚ ኣነ ብርሃን እየ ንበል። ቃል ኣምላኽ ሲ ዝተወልዐ እንታይ እዩ? ብርሃን እዩ። ክብሪ ንኣምላኽ። ቆጽሊ ዘለዎ እዩ ማለት ኮይኖም ንረኽቦም ማለት እዩ። ኣብ ወሓዚ ማይ ተተኸለት ኦም ድሕሪ ርኢናያ ኩሉ ግዜ እንታይ እያ? ኩሉ ግዜ ማይ ስለ ትስሕብ፣ ኩሉ ግዜ ማይ ስለ ትስሕብ እንታይ እያ? ግሪን እያ። ቀጠልያስ መን ትጸልእ? እንታይ ኮና ኢና ቀጠልያ ዘይንኽድን እኮ ገርመኒ እዩ። ቀጠልያ ሸኻ ደስ ዘብል ኣበይ እያ ትረኽብ? ሕዳ ማይ ዘለዎ ቦታ እዩ። ኣብ ሸኻ ከድካ ትዕርፍ ሕዳ ኮንካ በቃ ሸኻ ሕዳ ኮይኑ ደስ እዩ ዝብለካ። ኮፍ በሎ እዩ ዝመጸካ። ኣብኡ ኣሳፍሕ፣ ኣብኡ በቃ ግሪል ግበር፣ ኣብኡ ንዕልል፣ ኣብኡ ንጻወት፣ ኣብኡ በቃ ደስ እዩ ዝብል ግሪን። ህይወት ከምኡ እዩ። ብቃል ኣምላኽ ዝምገብ ከምታ ማይ ኩሉ ግዜ ካብቲ ወሓዚ ማይ ትስሕብ፣ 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 ንስኻ ልክዕ ከምኡ ከዓኒ ንሰባት ሰሓባይ ትኸውን። ኣታ ውሰዶ ንዓኻ እዩ። ዋ፣ ክብሪ ንኣምላኽ ይኹን። ንሰባት ትስሕብ፣ መሳጢ ትኸውን። ደስ ዝብሎ ሰብ ንዓኻ ክርእየካ ከሎ ደስ ዝብሎ፣ ቅርብ ክብለኩም ከሎ ደስ ዝብለና ሰብ። ሃሌሉያ፣ ክብሪ ንኣምላኽ ይኹን። ካበይ መጺኡ ዝሕዳና? እቲ ቃል ኣብ ውሽጥና ዘሎ ንሱ የንጸባርቕ። ንእያሱ ከዓ ልክዕ ከምኡ ኢልዎ ኣሎ። እያሱ ቀዳማይ ምዕራፍ ንርኣዮ። እያሱ ቀዳማይ ምዕራፍ ካብ ቁፅሪ 8 ዘሎ እያሱ ኢልዎ፣ ነቲ ኣብኡ ተፃሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር። መዓልትን ለይትን እንታይ ግበሮ? ኣስተንትኖ እምበር። እዚ መፅሓፍ ሕጊ እዚ ካብ ኣፍካ እንታይ ግበሮ? ኣይትፍለዮ። በቃ ኣይትፍለዮ። ቃል ኣምላኽ ካብ ኣፍካ ኣይትፍለ ሓወይ። ቃል ኣምላኽ ካብ ኣፍኪ ኣይትፍለይ ሓፍተይ። በቃ ኣብዚ ክፉእ ዝኾነ ዘመን፣ ኣብዚ ክፉእ ዝኾነ መሪር ዝኾነ ዘመን፣ ኣብዚ ጽልማት ዝኾነ ዘመን፣ ኣብዚ ሰይጣን ከም ድላይ ዝገብረሉ ዘሎ ዘመን፣ ኣብዚ ግዜ እዚ ንቃል ኣምላኽ ናተልካ ሓዞ፣ ውረሶ፣ ኣስተንትኖ፣ ብልዓዮ፣ ንበረሉ። ከውፅኣካ እዩ። ኣብ ልዕሊ ኩሉ ናይ ጸልማት መሰስ ኣቢሉ ዘውፅኣና ቃል ኣምላኽ እዩ። ኣይትፍለዮ ኢልዎ። በቃ ካብ ኣፍካ እዚ ኣይትፍለዮ። ኣብ መገድኻ ብዙሕ ውግእ ኣለካ። ኣብ መገድኻ ብዙሕ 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 ጉዕዞ ኣለካ። ነዚ ህዝቢ እዚ እንታይ ክትገብሮ ኢኻ? ከተረስትዮ ኢኻ፣ ከተደይቦ ኢኻ፣ ናብቲ ክወርሶ ዘለዎ ነገር ከተውርሶ ኢኻ። ከተውርስ ድሕር ዳ ኮንካ ግን ነዚ ቃል እዚ ለይትን መዓልትን እንታይ ግበሮ? ኣስተንትኖ፣ ብልዓዮ፣ ንበረሉ፣ ኪድ ምስኡ። ሽዑ ነቲ ህዝቢ እንታይ ክትገብሮ ኢኻ? ከተውርሶ ኢኻ። ያሪኮ ቅድሜኻ ኣሎ፣ ቀፅርታት ኣለዋ፣ ብዙሕ ዕርድታት ኣሎ፣ ጸላኢ ኣሎ፣ ብዙሕ ነገራት ኣሎ፣ ምሕላፍ ዝኸልኣካ፣ ምእታው ዝኸልኣካ ብዙሕ ነገራት ኣሎ። ከተፍርሰሉ ትኽእል ኣየናይ ድሕር ዳልካ እቲ ሕጊ እዩ። ንዑ ለይትን መዓልትን ተመርሚርካዮ ክሰልጠካ ኢሉ። ቃል ኣምላኽ ሒዝና ድሕር ወፂና፣ ቃል ኣምላኽ ድሕር ዳ ተዓጢቕና፣ ቃል ኣምላኽ ድሕር ኣለና ኮይኑ ኣብ ቅድሜና ጠጠው ዝብል ሓይሊ የለን፣ የለን። ቃል ሒዝካ ጠጠው በል፣ ቃል ሒዝካ ርታዕ፣ ቃል ሒዝካ ተማጎት፣ ጠጠው በል። ቃል ዝሓዘ ኣይሰዓርን እዩ። ቃል ዝሓዘ ኣይርታዕን እዩ። ቃል ዘለዎ ሃብታም እዩ። ሙሴ ሓደ ግዜ ከንብባ ከለኹ ብጣዕሚ ዝገረመትኒ፣ 40 ዓመት ሲ ጓሳ ናይ ዮተሮ ኮይኑ የገልግል ነይሩ። ሓደ መዓልቲ ግን ናብ ከረን ደይቡ። እቲ ዝደይቦ ከረን ሲ ከረን ኣምላኽ ተባሂሉ ይፅዋዕ። ዋው! በቃ ስኢሉ እንዳኮስኮሰ፣ እንዳጓሰየ፣ እንዳጓሰየ ክድይብ ከሎ ኣበይ ተረኺብዋ? ነብሱ በይ ረኺብዋ? ኣብ ከረን እግዚኣብሔር ረኺብዋ። ሃሌሉያ! ኖን እግዚኣብሔር ብዝደለናዮ መጠን፣ ኩሉ ግዜ ብዝደለናዮ መጠን፣ ናብ ቃሉ ብዝቐረብናዮ መጠን ናብ ከረን እግዚኣብሔር እዩ ዘደይበና። ክብሪ ንኣምላኽ ይኹን። ኣብኡ ምስ ኣምላኽ ንጋጠም፣ ኣብኡ ምስ ኣምላኽ ንራኸብ። ኣብኡ ተረኺቡ በቃ። በቃ ከረን ዘይደየበ ከመይ ገይሩ ኢልዎ ነሽዑ፣ ነዚ ህዝቢ እንታይ ክትገብሮ ኢኻ? ከተውርዶ ኢኻ፣ ከተውፅኦ ኢኻ፣ ካብ ግብፂ ከተውፅኦ ኢኻ። ኣነ መከራ ህዝበይ ሰሚዐ ኣለኹ፣ ኣነ እህህታ ህዝበይ ሰሚዐ ኣለኹ። ነዚ ህዝቢ እዚ እተውፅኦ ንስኻ ኢኻ ኢልዎ። ኣበይ ተረኺቡ እንድሕር ዳልና? ኣብ ከረን እዩ ተረኺቡ። ኣብ ከረን ዘይተረኸበ ንህዝቢ ከውፅእ ኣይክእልን እዩ። ኣብ ከረን ዘይተረኸበ ካብ መከራ ከውፅእ ኣይክእልን እዩ። ዘይደየበ ሰብ ኣጋንንቲ ከውፅእ ኣይክእልን እዩ። ዘይደየበ ሰብ፣ ዘይሓኾረ ሰብ፣ ዘይፈልጥ ሰብ፣ ኣብቲ መንፈሳዊ ዓለም ጸብለልትነት ዘይወፀ ሰብ ምንም ነገር ክገብር ኣይክእልን እዩ። ሙሴ ደየበ፣ ምስ ደየበ ከዓኒ ኣውፅእዎ ንህዝቢ ኣምላኽ። ንእግዚኣብሔር ተኽእሎ ኣለዎ። ሎሚ ግዳ ንሕና ውሉድ ኣምላኽ ኮይንና፣ ንሕና ግዳ በቃ መንፈስ ውልድነት ዘለና፣ ብዝሓኾርናዮ መጠን፣ ብዝሓኾርናዮ መጠን ምስ ኣምላኽ ርግጥም ዝበለ ርክብ ዘለና እንዳወሰኽናዮ ተኸድና፣ እንዳበርታዕና ድሕር ዳ ኸድና፣ ሓይሊ ጸልማት ኣብ ጥቓና ጠጠው ክብል ኣይክእልን። ይርዕድ፣ ይርዕድ፣ በቃ ራዕራዕ ይኣትዎ። እያሱን ካሌብን ድዮም ኣዝዮም ነቲ ቃል ኣምላኽ፣ ኣብ ኣምላኾም ምትእማን ዝነበሮም ሰባት እዮም። ጽቡቕ ኣለኹ መስለኒ። 12 ከይዶም ክልተ ሰባት፣ እቶም 10 ራዕራዕ ኣትይዎም፣ ምንም ነገር ኣይነበሩን። በቃ ምስኣቶም ንርእሶም ከይዶም እንታይ ኢሎማ? ንሕና ኣንበጣ ኢና ኢሎም። ዋይ ሰብ ከመይ ዝኣመሰሉ ሰባት ሲ ንሕናስ ኣንበጣ ኢና ኣብ ቅድሚኦም ኢሎም። ኖ ኖ፣ እቲኦም ከዓ ኢሎም ኖ ኖ ኣይኮኑን፣ ንሶም ኣንበጣ፣ ንሕና ዓና እንጌራና እዮም፣ ክንበልዖም ኢና ኢሎም። ሃሌሉያ። ክንወርሳ ኢና ኢሎም ማለት እዩ። ክንወርሳ ኢና ዝብል፣ እስከ ክንወርሳ ኢና ንበል። ሽቱትጋርት ክንወርሳ ኢና ንኣውጅ፣ ከምኡ ኢልና ንኣውጅ፣ ክንወርሳ ኢና። ተባዓት ከምኡ ኢሎም ዝዛረቡ፣ በቃ ድእውጁ፣ ድእውጁ፣ ድእውጁ። ኣብ ከረን እግዚኣብሔር ነብሱ ኣብኡ ምስ ረኸባስ ንዓ ኺድ ኢልዎ፣ ክልእኸካ እየ ሕጂ ኢልዎ። ኣነ መከራ ህዝበይ ርኢ ኣለኹ፣ ኣነ ቃንዛ ህዝበይ ርኢ ኣለኹ፣ ኣነ ብኽያት ህዝበይ ርኢ ኣለኹ፣ ኣትየ ኣለኹ ኣብ ቃንዛኻ። እግዚኣብሔር ኣብ ቃንዛና ዝኣቱ፣ ኣብ ዘማና ዝኣቱ፣ ኣብ ጓህና ዝኣቱ፣ ኣብ ንብዓትና ዝኣቱ ኣምላኽ እዩ። ብዝተፈላለየ መገዲ ትሓልፍ፣ ብዝተፈላለየ መገዲ ትሓልፊ፣ ትሓልፍ ነብሲ ክትህሉ ትኽእል እያ። እግዚኣብሔር ከምዚ ይብል ኣሎ፣ ኣብ መከራኻ ዝኣቱ ኣነ እየ፣ ኣብ ጉዳይካ ዝኣቱ ከምኡ ክእለት ዘለኒ ኣምላኽ እየ። ንነገርካ ኣይትርኣዮ፣ ንኹነታትካ ኣይትርኣዮ፣ ኣለኹ ባዕለይ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ንቕረቦ ንቓል ኣምላኽ፣ ንቓል ኣምላኽ ንቕረቦ፣ ባዕልና ንድለዮ። ማናኻ ባዕልኻ እንታይ ግበር? እረ። ባዕልኻ ብላዕ ኢልዎ ንማና፣ እቲ ማናስ ባዕልኻ ብላዕ ኢልዎ፣ ባዕልኻ ድለዮ ኢልዎ፣ ድለዮ። ኣብ ገዛኻ ድለዮ፣ ኣብ ዓራትካ ድለዮ፣ ኣብ መደቀሲኻ ድለዮ። ኣብዚ ግዜ እዚ እሞ ብጣዕሚ መከራ ሽግር እዩ። በቃ እዚ ናይ ሜድያ ነገር ብጣዕሚ እንድዩ ኣሸጋሪ ነገር ኮይኑ ዘሎ። ውግእ እሱ ባዕሉ እውን ንቃል ኣምላኽ ንኸይንደልዮ ዝገብረና ነገራት። ኣብኡ እውን በቃ ተቓለስ፣ ውግእ እሱ እውን እናተዋጋእኻዮ ድለዮ፣ ቅረቦ፣ እግዚኣብሔር ክርከበልካ እዩ። ክብሪ ንኣምላኽ ይኹን። ስለዚ እዩ፣ ሽዑ ኢልዎ ንእያሱ ማለት እዩ። ሽዑ እንታይ ኢልዎ? ኣስተንትኖ እምበር ኣፍካ ካብዚ ኣይትፍለ ኢልዎ። ካብ ኣፍካ ኣይትፍለዮ። ሽዑ ኢልዎ መገድኻ ክተቕንዕ እሞ ሽዑ ድማ ክሰልጠካ እዩ። ብእውነት ብቃል ኣምላኽ ዝነብር ሰብ ዘይሰልጦ ሰብ የለን። ኩሉ ይሰልጦ እዩ። ይሰልጥ። ርእሲ እምበር ጭራ ኣይትኸውን ኢኻ። ትረትዕ እምበር ኣይትርታዕን ኢኻ። ቃል ኣምላኽ ረታዕ እዩ። ቃል ኣምላኽ ሓቂ እዩ። መን ካብ ቃል ኣምላኽ ሲ መን ከምልጥ ይኽእል? ጴጥሮስ ብሓይሊ መንፈስ ቅዱስ ተመሊኡ ቃል እግዚኣብሔር ክሰብኽ ከሎ እቶም ዝሰሓቕዎም፣ እቶም ዝተማጎትዎም ሲ እንታይ ኢሎም ሲ? እንታይ እሞ ክንገብር ትደልዩ ኣለኹም? እንታይ ኢኻ ክንገብር ትደልየና ዘለኻ ሕጂ? ንገረና፣ ስጉምቲ ክንወስድ ሲ እንታይ ክንገብር ኣለና ኢሎም። ካልእ መልሲ ይነበሮምን። ምንም ክማጎትዎም ኣይከኣሉን። በቃ ጠጠው ኣቢልዎም። በቃ እንታይ ክንገብር ኣለና? ኪዱ ተነስሑ። ተነሲሕኹም ተጠመቑ። ተጠሚቖም ኣትዮም ማለት እዩ። ኣምላኽ ይመስገን። ክብሪ ንኣምላኽ። ዓርቢ ነጊረኩም ነይረ ቃል ኣምላኽ ኣገልግሎት ከም ዝነበረኒ። ዘገልገልኩሉ ቦታ ኣብ ቤተ ከንሻ እዩ። ቤተ ከንሻ እቶም ቦርን ኤገይን ዝኾኑ ዓዲሞምኒ ቃል ኣምላኽ ኣገልግለና ኢሎምኒ። ኣነ ሕጂ ኢለ ነቲ ገዛ ኣነ እየ ዝፈልጦ። እንታይ ዓይነት ቃል እዩ ዘድልዮም ኣነ እየ ዝፈልጦ። የሱስ ተቐበልኩ፣ የሱስ ኣንፈልጦ ኢና ክብሉና እዮም። ግን ሓንቲ ነገር ኣላ። ዘመኖም ሙሉእ ኮለል ዘበለቶም ነገር ግን ኣላ። ማይ ጥምቀት፣ ምልኣት መንፈስ ቅዱስ። ደሓር ገዛይ ስለ ዝኾነ ጽቡቕ ገይረ ስለ ዝፈልጦ በቲ ዝፈልጦ ነገር ኣተዮም። ይኣኽለኩም ነይሩ። ኣብዚ ይኸለል ዝበልኩሞ ዘመን ይኣኽለኩም። ውፁ። ውፁ። እግዚኣብሔር ኣቦታትና ዘረከቡና ሲ እዚኣ ምድሓን ብጸጋ እዩ ኢሎም እንኩም ኢሎምና። በቃ እዚኣ ፈሊጥና። ብድሕሪኡ ኸ የለን። መሊኡ፣ መሊኡ በረኸት ይሓልፈኩም ኣሎ፣ በረኸት ይሓልፈኩም ኣሎ። ክፈትሉ ንእግዚኣብሔር፣ ተቐበልዎ፣ ንወንጌል ተኣዘዝዎ። ካብ ትቦኹም ዝሃብኹም ዓጸፋ ኺዱ። ዓጸፍ ኣሎ፣ እግዚኣብሔር ዓጸፍ ኣሎ። ኤልያስ ንኤልሳዕ ዕጽፊ መንፈስ ካባኻ ሃበኒ ኢልዎ፣ ኣይከኣልን ኢልዎ፣ ጨኒቕዎ። ኣቦታትና ዝጨነቖም ንዓኻ ኣይጨንቀካ። ቅደዶ፣ ኪድ፣ ተርትሮ፣ ወንጌል ሰፊሕ እዩ፣ ዓቢ በረኸት ኣሎ። እተዉ። ቃል ኣምላኽ እንድዩ፣ ሓቂ እንድዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ግብሪ ሃዋርያት ንምሳሌ ሰብ ቤርያ ክንሪኦም ኢና ማለት እዩ። ሰብ ቤርያ እቶም ንቓል ኣምላኽ ሲ ኣዝዮም ተገዲሶም ዝመርመሩ ሰባት እዮም። ከምኡ ድዮም ኢሎም ሲ መርሚሮሞ። ጳውሎስ ምስ ሰበኾም ሲ ነቲ ሕጊ፣ ኣብ ሕግን ነቢያትን ተጻሒፉ ዘሎ ክርስቶስ ንሱስ ብሓቂ መጺኡ ድዩ? ንሱ ድዩ? ሕቶኦም ሲ ነይሩ። ትንሳኤ የሱስ ክርስቶስ ንሱ መጺኡ፣ እቲ መሲህ፣ እቲ ንጽበዮ ነበርናስ ንሱ ድዩ? እስከ ንርኣዮ፣ እስከ ንመርምሮ ኢሎም መርሚሮሞ ኣትዮም። ኣትዮም ምስ መርመርዎስ በቃ ተቐቢሎሞ፣ ክርስቶስ ተቐቢሎም። ወሲኾም ዶ ወሲኾም? ወሲኾም። ዓብዮም ዶ? ዓብዮም። እግዚኣብሔር በብግልናን ብማሕበርን ምዕባይ ይኾነልና። በቃ ቤት ኣምላኽሲ ናብ ጸፍሒ ክድይብ። በቃ ክድይብ። ሕጂ ሓደ ሰብ ጥራይ ክድይብ ከ ኣይኮነን ድለ ዘሎ። ሕጂ ኩላ ማሕበር ሓፍ ክትብል። እታ ማሕበር ሕዳ ደይባ እያ ከተማ ክንወርስ ንኽእል። ንሕና ከይደይብና ኣብ ታሕቲ ሕዳ ጸኒሕና እዮም ነቶም ዝመፁ ሲ ዋላ ሓንቲ ደይ ምምፃእ እዩ። ስለዚ ንሕና ደይ ደይብና፣ ንሕና ደይ ሓኾርና፣ ንሕና ኣብ ላዕሊ ድሕዳ ደይ በጻሕና፣ ጸብለልትና ድሕዳ ደይ ወፀ፣ ሓይሊ ጸልማት፣ ሓይሊ ኣጋንንቲ ኣብ ማእኸልና ክወድቁ ድሕዳ ደይ ተረኣየ ምልክት እኳ እዩ። እሱ ወንጌል እዩ እኮ። ንወንጌል ኣዝዩ ቀረባ ዝኾነ ሓይሊ ማሕበር ኣምላኽ እቲ ሓይላ ክግለጽ ከሎ እዩ። እቲ ሰማያዊ ሓይላ፣ እቲ ካብ እቲ መለኮታዊ ኣምላኽ ካብኡ ተረኪባ በቲ ሓይሊ መንፈስ ቅዱስ ተሲኣ ክትዓይ ከላ፣ ኣብዚ ኸዓ ትምህርትን ተኣምራትን ክኸውን ከሎ፣ ሽዑ እኳ እዩ ወንጌል ዝጥዕመና ክንሰብኽ። የሱስ ክርስቶስ መድሓኒ እዩ፣ የሱስ ክርስቶስ ጎይታ እዩ ኢልና ክንሰብኽ ሽዑ ይጥዕመና። ሃሌሉያ። ኦኬ፣ ሓንቲ ናይ መወዳእታ ብዛዕባ ቃል ኣምላኽ። ጳውሎስ ንጢሞቴዎስ ክምዕዶ ከሎ እዩ ማለት እዩ። ማዕዳ እንድዩ ሎሚ ንምዓድ እንዲና ዘለና፣ ኣምላኽ ይመስገን። እንኳዕ ዝምዕደና ኣምላኽ ሃለወና፣ ክብሪ ንኣምላኽ ይኹን። ከምዚ ኢልዎ ኣብ ቀዳማይ መልእኽቲ ጢሞቴዎስ 4ይ ምዕራፍ ካብ ቁጽሪ 11 ኣቢሉ ከም ተንበብክዎ ጽቡቕ ኮይኑ ይስምዓኒ። እዚ ኣዝዝን መሃርን ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር ነታ ንእስነትካ ሓደ እኳ እንታይ ግበራ ኣይንዓቃ። ሎሚ ኣሕዋተይ ኣብ ማእኸልና ዝነዓቕ ነገር ኣይሃሉ። ክቡር ነገር ዘለና ሰባት ኢና። ነቲ ኣምላኽ ዝሃበና ነቲ ክቡር ነገራትና ንዕኡ በቃ ብጽቡቕ ነገር ጌርና ሒዝና ክንዓቢ እግዚኣብሔር ይደልየና። ዝነዓቕ ነገር የለን። ዝነዓቕ ነገር ኣይሃበናን ጎይታ። ኣብ ውሽጥና ዘሎ ክቡር ነገር ይሂብና ዘሎ። ስለዚ ንዕኡ ሒዝናዮ ንተስእ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ኣገዳሲ ነገር እዩ። ክቕለበሉ ዘለዎ ነገራት እዩ። እቲ ብትንቢት ምንባርን ኢድ ሽማግለታትን ተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ። ሕጂ መጽያ። እዚ እንታይ ግበር? ኣጸቢቕካ ሕሰብ። ነፍሲ ወከፍና ክንሓስቦ ዘለና ሕሰብ። በቃ ሕሰብ። እስከ ሕሰብ ንበሃል ንሓድሕድና። ሕሰብ ሓወይ እስከ በሎ ንጥቓኻ ዘሎ። ኣጸቢቕካ ደኣ እኮ ሕሰብ። ኣጸቢቕካ ሕሰብ። እናወሰኽካ ትኸይድ ከም ዘለኻ። ክብሪ ንኣምላኽ ይኹን። እናወሰኽካ ምኻድ ዝበሃል ኣሎ። እንዳደየብካ ምድያብ ኣሎ። እንዳሓኾርና ክንከይድ በቃ ኣሎ። በቃ በዚ ነገር እዚ፣ በዚ ናይ ቃል ኣምላኽ ፍልጠት፣ በዚ ናይ ቃል ኣምላኽ በቃ እንዳተላበስናዮ ናይ ምኻድ ባህርና እንዳተለወጥና፣ እንዳዓበና፣ እንዳዓበና ክንከይድ ተኽእሎ ኣሎ ማለት እዩ። ከምኡ ኢልዎ ኣሎ። እንዳወሰኽካ ትኸይድ ከም ዘለኻ ኣብ ኩሉ እንታይ ይኹን ይፈለጥ። ኩሉ ሰብ ይፍለጥካ፣ ከባቢኻ ይፍለጥካ፣ ነገራት ይፍለጥካ። ንቃል ኣምላኽ ከም ንነብረሉ ከባቢኻ ይፍለጥ። ኣብ ስራሕኻ ተፈለጥ፣ ኣብ ቤት ኣምላኽ ተፈለጥ። ኢቭን ኣብ መሓድሕድና እውን በቃ ብቃል ኣምላኽ ዝዓብዩ ዘለዉ ሰባት ትርኢ እኮ ኢኻ። በቃ ኣብ ገለ ትርኢ ኢኻ፣ ትርኢ በቃ ዕቤት ከም ዘሎ። በቃ ብሓቂ ብቃል ኣምላኽ ይዓቢ ኣሎ፣ ብቃል ኣምላኽ ትዓቢ ኣላ ትብሎ። ምክንያቱ ተቐራሪብና ስለ ንዕደል ስለ ንዘራረብ ኣብኡ ትርኢ ኢኻ። ክብሪ ንኣምላኽ ይኹን። ጽባሕ ንጎ ካብ መንጎና ዓበይቲ መምህራን ክትስኦም፣ ዓበይቲ ወንጌላውያን ክትስኣ እየን። እናወሰኽካ ትኸይድ ከም ዘለኻ። ኩሉ ግዜ ኣብ ምውሳኽ ውግእ ኣሎ። እዚኣ ክንፈልጥ ኣለና። ብዝወሰኽናዮ መጠን ጸላኢ ከዓኒ ዘለዎ ኣጽዋር ሒዙ ከም ዝመጽእ እዚ ፍለጥ። እዚ ፍለጥ እዩ። ውግእና ምስ ስጋን ደምን ኣይኮነን፣ ምስ መናፍስቲ እከይ እዩ። ኣብ ሰማያት እዩ ዝዋግኣና፣ ናይ ሰይጣን ሓይሊ እዩ። ምስ ሰብ ከይተተሓሕዞ ዝዋግኣካ ሰይጣን እዩ። በቃ ሽዑ ካብ ዙፋኑ ክትስእ እዩ። እግዚኣብሔር ንዓኻ ከዕብየካ ክትስእ ከሎ፣ ከዕብየኪ ክትስእ ከሎ፣ ሰይጣን ከ ክትስእ እዩ። በቃ ዘሎ ኣጽዋሩ ከዳኽመካ፣ ከውድቐካ፣ ከምዘይትስእ ክገብረካ። እምቢ ይበል። ተስእ ምስ ኣምላኽ ክኹን። ተስእ ምስ ኣምላኽ ክኹን እዩ። ደው በሊ፣ ደው በል። ክብሪ ንኣምላኽ ይኹን። እንዳወሰኽካ ክትከይድ ከለኻ ዝጎተካ፣ ዝመጠካ፣ ዝስሕበካ፣ ዝነኽሰካ ክመጽእ እዩ፣ ክትስእ እዩ። ንዑ ግን ኣይትርኣይ፣ ንዑ ኣይትርኣይ። የሕዋተይ፣ ንዑ ኣይንርኣይ። ነለልዮ። መን እዩ ዝዋግኣኒ ዘሎ? መን እዩ ስፒሪት? እንታይ ዓይነት ስፒሪት እዩ ዝዋጋእ ዘሎ? እንታይ ዓይነት ስፒሪት እዩ ኣለሊኻ ነቲ ስፒሪት ትኽክል ጌርካ ትወቕዖ። ኣሜን። ጀጋኑ ህዝቢ ኣምላኽ፣ ጅግና ህዝቢ ኢኻ። ጀጋኑ ኢኹም ንስኻትኩም። ነዛ ዓለም ትስዕርዋ ሓያላት ኢኹም ንስኻትኩም። ኣብ ልዕሊ ዓለም ጸብለል ኢልኩም ትወፁ ሰባት ኢኹም ንስኻትኩም። ከምኡ ኢና። ክብሪ ንኣምላኽ ይኹን። ማማ ኣብዚ ፊተይ እንድያ ዘላ፣ ትርእየኒ ዘላ፣ እቲ ገጻ ተሓጒሳ ኣብዚ ምሳይ ኣላ። ማማ ጎይታ ይባርክ፣ ብጣዕሚ ጽቡቕ ጌርኪ ትሰምዒ ኣለኺ። ኣብኡ ዘለኹም ኩሎም ኣሕዋት ጎይታ ይባርኩም። ጋኽ ኢላ ናታ ጥራይ ትረኣየኒ ስለ ዘላ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣባይቶም ኮይኖም በቃ ደስ ኢሎም ዝጥምቱ ዝርእዩ ኣሕዋት ኣለውና። እግዚኣብሔር ይመስገን። ስለዚ ማማ ኣብዚ ቅድመይ ስለ ዘላ እየ ደስ ኢልኒ ሰብኽ ዘለኹ። እቲ ናትኪ ፍሽኽታን እቲ ኣሜንክን እቲ ክሳይክን ከዓ መሊሱ ሓይሊ ይህበኒ ኣሎ። እግዚኣብሔር ይመስገን። ብመንፈስ ተራኺብና ኣለና። ክብሪ ንኣምላኽ ይኹን። እሱ እዩ እቲ ሪፍሌክሽን፣ እቲ ምቅብባል፣ እቲ ከምዚ ሓይሊ ይህበካ እዩ። እግዚኣብሔር ይመስገን። ኣጆኻ እኮ፣ ኣጆኻ እኮ፣ ምሳኻ ኣለና። ሓቅኻ ኢኻ። ያ። ንሕና ኮና ኢና ከምዚ ሓጎስና ንሓብእ ገለ ኮይና ሓበሻ እምበር፣ ኣብዚ እዞም ኣፍሪቃውያን ተትሪኦም፣ የ! ኣሜን! የ! ክብሉ ከለዉ፣ ዋ! ሓቆም ድዮም ታዕ፣ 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 ታዕ ኢሎም ነዚ መንደቕ ክቐድዎ ክሳዕ ዝደልዩ ሰብኩም። ንሕና ግን ኮምፕሊመንት ይንፈልጣን ኢና። ክንላመዳ ዶ? እግዚኣብሔር ይመስገን። ብሓቂ ከምኡ እዩ። ይህበካ እዩ፣ ሓይሊ ይህበካ እዩ። ኣብ ገጽኩም ክሪኦ ከለኹ፣ ተሓጒስኩም ክሰምዖ ከለኹ፣ ዋው፣ ናይ ኣምላኽ ነገር ይሰርሕ ኣሎ ትብል። ተተጸዊኩም ከኣኒ፣ እዛ ክሳደይ በቃ እንታይ ድገብራ ጠፍኣኒ ማለት እዩ። Praise the Lord! ኣሜን ኤፊ። ኣሜን እስከ በል። Praise God። እግዚኣብሔር ይመስገን። ክብሪ ንኣምላኽ ይኹን። በቃ ነቲ ቃል ኣምላኽ ኢንጆይ እንዳገበርናዮ ክንሰምዖ ከለና መኣዲ እንድዩ። ንብልዓዮ እምበር ጽቡቕ ጌርና። ቃል ኣምላኽ ይሓልፍ ኣሎ። እግዚኣብሔር ይመስገን። ንቀባበሎ ኣለና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ዶ እንዳወሰኽካ ትኸይድ ከም ዘለኻ። እዚ እንታይ መንፈሳዊ ዕቤት እዩ። መንፈሳዊ ዕቤት ይረኣይ እዩ። ዕቤት ይግለጽ እዩ። ሎሚ እንታይ ኢና ንብል ዘለና? ኩላትና ብርዝነት ክንግለጽ፣ መንፈስ ኣምላኽ ረዚኑ ክግለጽ፣ መንፈስ እግዚኣብሔር ብሓይሊ ኣብ ማእኸልና ክሰርሕ፣ እግዚኣብሔር ንባህርያትና ክቕይሮ። ኣንተ ወይ ፓስተር ከምኡ ድብል ነይሩ። ኣባና ንሕና ኢና ክንጅምር ዘለና። ቅድሚ ንሕና ኣብዚ ሪቫይቫል ሲ ካብ ማእኸልና ይትስእ። በቃ እዚ ካብ ደገ ሪቫይቫል ንዓ ክስቶ ከነቓቕሓና ዝበሃል ነገር ስኒ፣ እዚ ክሳይ መቑሽሽ እዩ፣ መቑሽሽ። ንሕና ብመቑሽሽ ክንነብር እግዚኣብሔር ኣይጸውዓናን። ካብ ማእኸልና ሓዊ ዝኾኑ ኣገልገልቲ ክትስኡ፣ ኣብ ልዕሊ ሰይጣን፣ ኣብ ልዕሊ ኣጋንንቲ፣ ኣብ ልዕሊ ኩሉ ናይ ጸልማት ኣሰራርሓ ራዕራዕ ዘብሉ ኣገልገልቲ ክትስኡ። Praise the Lord። ክብሪ ንኣምላኽ ይኹን። ከምኡ ዝኾኑ ሓዊ ዝኾኑ ኣገልገልቲ፣ ዝቃጻጸሉ ኣገልገልቲ፣ ዝነዱ ኣገልገልቲ፣ ናይ እግዚኣብሔር ቅንኣት ዘንድዶም ኣገልገልቲ። ፓው! ቀዳማይ ተሰሎንቄ 5 ምዕራፍ ቁጽሪ 17። ኣብኡ ዘሎ ሓሳብ ገለገለ ጽሑፋት ኣሎ፣ ንዕኡ ተንበብክዎ ይሓይሽ። ኣብ 5 ምዕራፍ ካብ 17 እያ እታ ኣደልያ ዘለኹ። ግን ከምዚ ኢሉ ኣሎ፣ ሓጸርቲ ሓጸርቲ ምኽርታት መኺሩ ኣሎ ጳውሎስ። ሕጽር ሕጽር ድበላ። ቁጽሪ 15 ክንጅምራ። እቲ ሓደ ነቲ ሓደ ክፉእ ከይፈድዮ። እቲ ሓደ ነቲ ሓደ እንታይ ከይገብሮ? እስከ ክፉእ ከይፈድዮ ንበል። ኣብ ማእኸልና ክፉእ ዝፈዲ ኣይሃሉ። በቃ ክፉእ ዝፈዲ መንፈስ ናይ ሰይጣን እዩ። በቃ ሕነ ዝፈዲ፣ ሕነ ክፈዲ ኢሉ ባዕሉ ዝትስእ ዘበለ ኩሉ እዚ ኣጋንንታዊ እዩ። በቃ ነገርካ ንመን ሕሊፍካ ሃብ? ተወዲኡ። እሱ እዩ። እሱ እዩ ዝዘሪ። እሱ ክዘሪ ከሎ፣ እሱ ኢዱ ክዝርግሕ ከሎ፣ እሱ ክዓዩ ከሎ፣ በቃ መታን ክትሕጎስ፣ ደስ ክብለና መታን ነገራትና ኩሉ ንመን ኣሕሊፍና ንሃቦ? ንጎይታ ኣሕሊፍና ንሃብ። በቃ መንጸፍ ገዲፍናሉ ንእግዚኣብሔር ንኺድ። ንሱ ክዓዩ እዩ። ግናኸ ኩሉ ሳዕ ንሓድሕድኩም ንኹሉን ሰናይ ንምግባር እንታይ ግበሩ? ተጋደሉ። ኣብ ገድሊ፣ ኣብ ሰናይ ምግባር እንታይ ኣሎ ማለት እዩ? ገድሊ ኣለዎ ማለት እዩ። ኦኬ። ኩሉ ሳዕ እንታይ ግበሩ? ተሓጎሱ። በቃ። ሕጂ እዚ ንዓና እኮ እዩ፣ እዚ ቀለብና እኮ እዩ፣ እንጀራና እኮ እዩ። እዚ በዓል ሓጎስ እኮ እንጀራና እዩ። ምረት እንታይ ክገብር ኣቱ ኣባና፣ ጨቕጨቕ እንታይ ክገብር ኣቱ ኣባና፣ ጓሂ እንታይ ክገብር ኣቱ ኣባና። ንዓና እግዚኣብሔር ዝብለና ዘሎ ኩሉ ሳዕ እንታይ ግበሩ? ተሓጎሱ፣ ተሓጎሱ። ሓጎስ ናትና እዩ ብሓጺሩ። ሓጎስ ቀለብና እዩ። ሓጎስ ውህበትና እዩ። እንጀራና እዩ። ቁርስና፣ ድራርና፣ ከምቲ ኩሉ ከምኡ እዩ። በቃ ኩሉ ሳዕ እንታይ ግበሩ? ተሓጎሱ። ዝረኣየካ ዘበለ ኩሉስ ሓጎስ ኣብ ገጽካ ይርኣይ። ኣሜን። ጎይታ ይባርኽኩም። ከየባተኽኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። መንፈስ ኣይተጥፍኡ፣ ትንቢት ኣይትንዓቑ። ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ኩሉ ረሓቑ። እታ ደልያ ዘለኹ ቁጽሪ 17፣ ከየባተኽኩም እንታይ ግበሩ? ጸልዩ። እታ ካልኣይቲ ኣርእስቲ ተፈጊደ ኣለኹ ማለት እዩ። ጸሎት ኢልና ኣለና። ከየባተኽኩም ጸልዩ። ስለዚ ትእዛዝ እዩ ማለት እዩ። ደይባተኽ ብመንፈስ ምዃን፣ ጸሎት ብመንፈስ ምዃን እዩ። ዮሃንስ ሓደ ግዜ ብመንፈስ ኮይኑ፣ ብመንፈስ ኮይኑ ካብዚ ዓለማዊ ሓሳብ ምስ መንፈስ ኣምላኽ ተራኺቡ፣ ካብዚ መንፈሳዊ ዓለም ኣልጊሱ ነገራት ኩሉ ዓለማዊ ነገር እንዳኸደ ከሎ ንሱ ግን እንታይ ኮይኑ? ብመንፈስ ኮይኑ። ብመንፈስ ምስ ኮነ ራእይ ርእዩ። ብመንፈስ ምዃን፣ በቃ ጸሎት ማለት ብመንፈስ ምዃን እዩ። ኣብ ዝኾነ ሰዓት፣ ኣብ ዝኾነ ቦታ ዘይፈሊ ንኣምላኽ እቶም ሓቀኛታት ሰገድቲ ኢሉ፣ ብምንታይ፣ ብምንታይን? ብመንፈስን ብሓቅን ክሰግድሉ ይግባእ። እታ ሰዓት እቲኣ ኸ መዓስ እያ? መዓስ? ሕጂ ትጽልዩ ኣለኹም እኮ። ትጽልዩ ሰባት ኣለዉ ማለት እዩ ኣብ ማእኸልና። ከምኡ እኮ እዩ። ብመንፈስ ምዃን፣ ኩሉ ግዜ ምጽላይ፣ በቲ መንፈስ እግዚኣብሔር ዝሃበና ብኡ ምቕታት፣ በቲ ዝተፈላለየ ዓይነት ኣርእስቲ ናይ ጸሎት ጌርካ ከዓኒ ኣብ ገዛኻ ተዓጺኻ ከኣ ምጽላይ፣ ድምጺ ካብ ካልእ ኩሉ ነገር ወጺኻ ከኣ ኩሉ ነገር ዓጻጺኻ ድማ በቃ ምስ ኣምላኽካ ጥራይ ከኣ ኣብኡ ምውዓል። ወርሺፕ፣ ንኣምላኽ ምምላኽ ጸሎት እዩ። ቃል እግዚኣብሔር ከነንብብ ከለና ጸሎት እዩ። ምስ እግዚኣብሔር ምርኻብ እዩ ጸሎት። ጸሎት ማለት ምስ ኣምላኽ ምርኻብ እያ። ምስ ሓደ መለኮታዊ ዘይረኣይ ሓይሊ ግን ብጸሎት ጌርካ ግን ትራኸቦ። ኣብኡ ትውዕል ኣብ ሰማይ። ኣብ ሰማይ ትነብር ኣቦና እንድዩ። ሓቂ እንዲ? ስምካ ይቀደስ፣ መንግስትኻ ትምጻእ። መንግስቲ ኣምላኽ ብጸሎት ጌርካ ትራኸባ። ስለዚ ኣብ ጸሎት ድሕር ኣለና ኮይና ኩሉ ግዜ ኣብ ምንታይ ኣለና ማለት እዩ? ኣብ ዓወት ኣለና ማለት እዩ። ኣብ ጸሎት ኣለና ማለት እዩ። ስለዚ ከይባተኽካ ምጽላይ ማለት ኩሉ ግዜ ብምንታይ ምዃን? ብመንፈስ ምዃን። ኣብ መንፈስ ኣምላኽ ምህላው፣ ምስ ቃል ኣምላኽ ምስትንታን፣ ምስ እግዚኣብሔር ምዝራብ፣ እንዳሰርሓኻ ትዛረብ፣ እንዳኾሰርካ ትጽሊ፣ እንዳበላዕኻ ትጽሊ፣ እንዳሰተኻ ትጽሊ፣ ኩሉ እንዳገበርካ ትጽሊ። ገለገለ ሰባት እንዳዕለሉ ዝጽልዩ ሰባት ኣለዉ። ትዕልሎም ገለመለ ግን ይኸዱ፣ ኣብ ጸሎት ኣትዉ። ኣሲ ትርኢ፣ እንታይ ይኸውን? ከምዚ ትጋጠም። ወይ ኣሎ፣ ኣበይ ደኣ ከድካ ጸኒሕካ? ከምዚ ትብሎ፣ እንታይ ደኣ ሓሳብካ ተወሲዱ ጸኒሑ ብሉኻ ገለ ሰባት። ምስ መን ትዛረብ? ምስ ኣምላኽ። በለ፣ በለ፣ በለ ትብል። ሓደ ሓደ ግዜ ዘረባ ድምጺ ወጸካ፣ መልቆካ፣ ከምዚ። ሃሌሉያ። እቲ ኣባና ዘሎ መንፈስ ከምኡ ዝገብር መንፈስ እዩ። ኣብ ውሽጥና ዘሎ መንፈስ ዘቓትት፣ ዝጽሊ መንፈስ እዩ። ከምኡ ኢልና ኣሎ። እቲ መንፈስ ብዘይንገር እህታ ገይሩ እንታይ ይገብረልኩም? ንሕና ይንፈልጥ እንታይ ይብል ኣሎ ኣብቲ ውሽጥና ኮይኑ፣ ግን እንታይ ይገብር? ንሱ ኸኒ ነቶም ንኣምላኽ ዘፍቅሩ ከም ምኽሩ እውን ዝተጸውዑ፣ እቲ ዝጽልየሎም ጸሎት፣ እቲ መንፈስ ኣምላኽ ዝጽልዮ ጸሎት ነገራት ኩሉ ንምንታይ እዩ? ንሰናይ እዩ። ሕጂ እታ ሓሳብ እቲኣ ብዛዕባ መንፈስ ቅዱስ እያ ትዛረብ እታ ጥቕሲ። ነገር ኩሉ ንሰናይ እዮም ትብል ሲ፣ ኩሉ ነገር ንሰናይ፣ ኩሉ ነገር ንሰናይ እንዳበልናስ ከምኡ እግዚኣብሔር ድሓስበልና መቸም ሰናይ እንድዩ። ነገር ግን እታ ቴክስት፣ እታ ሓሳብ ግና ብዛዕባ እንታይ እያ ትዛረብ? ብዛዕባ መንፈስ ቅዱስ እያ ትዛረብ። መንፈስ ቅዱስ ብኣና ኣብ ውሽጥና ኮይኑ ክቃተልና ከሎሲ፣ እቲ መንፈስ ኣምላኽ፣ እቲ መንፈስ፣ እቲ እግዚኣብሔር ከዓ ነቲ መንፈስ፣ ናይቲ መንፈስ ሓሳብ ይምርምሮ፣ ይፈልጦ እዩ እሞኒ፣ እቲ እሱ ዝጽልዮ ጸሎት ንሕና ኣይርዳእናን እዩ፣ ንሕና ንፈልጥ ኢና፣ እንታይ ይብል ኣሎ ንሕና ኣይርዳእናን እዩ። ነገር ግን ንሰናይና እዩ ዝጽልየልና። ናይ መንፈስ ቅዱስ ሓሳብ ክቃትተልና፣ ክጽልየልና ከሎ እንታይ ማለት እዩ? ንሕና ይርዳእናን እዩ፣ ግን ንሰናይና እዩ ዝጽሊ ማለት እዩ። ኢልና ንጽሊ፣ ያ ራባ ራባ ጋዣ ራባ ራባ ክትብል ከለኻ ሲ ኣይርዳእካ እንታይ ትብል ከም ዘለኻ፣ ነገር ግን ንሰናይካ እዩ። ስለዚ እዚ ናይ ብልሳን ምጽላይ ከዓኒ ክነዕብዮ ከዓኒ እንዳወሰኸ ክኸይድ ከዓ ኣለዎ። በቃ እንዳወሰኸ ክኸይድ ኣለዎ። ምኽንያቱ ስራሕ ኣሎ እያ፣ ዕዮ ኣሎ። ኣብ መገዲ እናጸለኻ ትኸይድ ኢኻ፣ ዕዮ ኣሎ። ካብ ምንታይ ይሕልወካ? ዕዮ ኣሎ። ስለዚ ጸሎት ምስ እግዚኣብሔር ምርኻብ ንሱ ንመንፈሳዊ ህይወትና እንታይ ይገብሮ እዩ? የዕብዮ እዩ ማለት እዩ። እግዚኣብሔር ይመስገን። ስለዚ ጸሎት ብግሊ፣ ጸሎት ብሓባር፣ ኣብ ኩሉ ኣብ ናይ ጸሎት ቦታ ክንርከብ ከለና ኣብ መንፈሳዊ ህይወትና ዕቤት ይመጽእ እዩ፣ ዕቤት ይውስኽ እዩ። ስለዚ እንዳወሰኸ ይኺደልና፣ ናይ ምጽላይ ህይወትና እንዳወሰኸ ይኺድ። ሎም መዓልቲ ክንጽሊ ኢና። እቲ ንጽልዮ ጸሎት ከ እንታይ እዩ? ዝተማረኸና ዘበለ ኩሉ ክምለስ። ናይ ቃል ግዜና ተማሪኹ ድዩ ክምለስ? ናይ ጸሎት ግዜና ተማሪኹ ድዩ ክምለስ? ስለዚ ጸሎት ኢልናዮ መለኮታዊ ሓይሊ ንራኸበሉ፣ በቃ ማንም ዘይሪኦ፣ ሰይጣን ዘይሰምዖ። ብፍላይ እዛ ናይ ልሳን ስኒ፣ ብዙሕ ግዜ እንታይ ኢና ንብላ? ምስጢር እዩ። በቃ ምስጢር ማንም ኣይፈልጠልካን። ስኢልካ ትጽሊ። ብዛዕባ እንታይ ይጽልየልካ ከም ዘሎ መንፈስ ቅዱስ ተት ትብል። ማንም እንታይ እዩ ዝጽሊ ዘሎ? በቃ ሰይጣን ድንግርግር ኣትዎ፣ ሰይጣን ስጋ ድንግርግር ኣትዎ። ዋ፣ ተዓዲልና፣ ኣምላኽ ይመስገን። ዝጽልየልና መንፈስ ኣብ ማእኸልና ስለ ዘሎ፣ በቃ ዝቃትተልና መንፈስ ስለ ዘለና፣ ስለዚ ኩሉ ግዜ ብመንፈስ ምዃን ኣገዳሲ እዩ ማለት እዩ። ኣምላኽ ይመስገን። ጸሎት እስትንፋስ ናይ መንፈሳዊ ህይወትና እዩ። በቃ ስለዚ ኢና ንጽሊ፣ ትንፋስና ስለ ዝኾነ፣ ህይወትና ስለ ዝኾነ ንጽሊ። ጸሎት ሓይሊ ካብ ኣምላኽ ንቕበለሉ መሳርሒ እዩ። ሃዋርያት ከምኡ እዮም ገይሮም። ሓይሊ ደልዮም፣ ኣብ ደደለይዎ፣ ነቲ ዝደለይዎ ነገር ኣርእስቲ ሒዞም ይጽልዩ ነይሮም። ጎይታ ናብ ምፍርራሆም እንታይ ግበር? ረአ። ንሕና ወንጌል ክንሰብኽ እንደሊ ኣለና፣ ወንጌል ክንነግር እንደሊ ኣለና፣ ነብሳት ክድሕና እንደሊ ኣለና፣ ማሕበርካ ክትሰፍሕ እንደሊ ኣለና፣ መንግስትኻ ክዝርጋሕ እንደሊ ኣለና፣ ዕቤት፣ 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 ዕቤት ስምካ ክግለጽ እንደሊ ኣለና። ግን ደፈራርሆና ግና በዚሖም። ስለዚ ናብ ምፍርራሆም እንታይ ግበር? ረአ። ርእዩ ዶ ይረኣየን ጎይታ? ርእዩ። መሊሱ ዶ ይመለሰን? ሓይሊ መጺኡ ዶ ይመጸን? ሓይሊ ተገሊጹ ዶ ይተገልጸን? ወጺኦም ዶ ይወጹን? ስለዚ ሓይሊ ንቕበለሉ፣ ተቢዕና ጠጠው እንብለሉ፣ ኣብ ቅድሚ ዓለም፣ ኣብ ቅድሚ ስጋ፣ ኣብ ቅድሚ ነገስታት፣ ኣብ ቅድሚ ድኾነ ነገር ተቢዕና ጠጠው ክንብል ዝገብረና ከዓ እንታይ ማለት እዩ? ኣብ ጸሎት ተዓጢቕና ጠጠው ክንብል ከለና እግዚኣብሔር ከዓኒ ሓይሉ የምጽእ ይህበና ማለት እዩ። ኣምላኽ ይመስገን። ክብሪ ንኣምላኽ። እሺ፣ ድምፂ ከመይ ይስማዕ ኣሎ? ኣብ ዙም ዘለኹም? እሺ፣ ጽቡቕ። ኣብ ጸሎት ጉዳይና ይፍታሕ። ነገርና ምስ እግዚኣብሔር ምስ ተዘራረብና፣ ሽግርና ክፍትሓልና ዘለዎ ነገራት ኣብ ቅድሚ እግዚኣብሔር ምስ ኣቕረብናዮ፣ ኣብኡ መልሲ ንረክብ። ይፍታሕ ነገርና። እግዚኣብሔር ይመስገን። ሕቶና ሕንቅል ሕንቅሊተይ ማእሰርታት ዝፍትሓሉ ቦታ መሳርሒ ንሱ እዩ። ኣብ ጸሎት ህይወት ወዲ ሰብ ይልወጥ። ብዙሓት ሰባት ናብ እግዚኣብሔር ምስ ቀረቡ ህይወቶም ዝተቐየሩ፣ ታሪኾም ዝተቐየሩ፣ ኣካይድኦም ዝተቐየረ፣ ስጋዊ ኣካይዳ ዝነበረ ህይወቶም ትኽክል ናይ ኣምላኽ ሓሳብ፣ ትኽክል ናይ እግዚኣብሔር ኣገልገልቲ ኮይኖም ጠጠው ዝበሉ ምስ እግዚኣብሔር ምስ ተራኸቡ እዮም። ሙሴ ርኢና ኣለና። ሓያል እዩ። ብኢዱ ብዙሕ ነገር ዝገበረ ሰብ እዩ። ሰብ ክቐትል እኳ እዩ። እግዚኣብሔር ንሓደ ቀታሊ ሰብ ንዑ እንታይ ገይርዎ? ሰባት ከድሕን ጸዊዕዎ። ኣበይ ረኺብዎ ግን መጀመርታ እንታይ ክገብሮ ነይርዎ? ክቕይሮ ነይርዎ። በቃ ብሓዊ ተገሊጽሉ፣ ኣንዲዱ፣ ለዊጡ፣ ካልእ ሰብ ገይሩ እንታይ ገይርዎ? ሰባት በቃ ህዝቢ ኣብ ማእኸል፣ ነቶም ዝሳጎግዎ፣ ነቶም ክቐትልዎ ዝሓሰቡ ንዓኣቶም ከይዱ ሲ ተራእይዎ፣ ተገሊጽሎም ማለት እዩ። ህይወቱ ተቐይራ። እግዚኣብሔር ይመስገን። ኣብ ቅድሚ ኣምላኽ ምቕራብ እንዲ ጸሎት ኢልና ኣለና። ምስ እግዚኣብሔር ምዝርራብ እንድዩ እንታይ ገይርዎ? ለዊጥዎ። ህይወቱ ተቐይራ። ካልእ ሰብ ኮይኑ ኣብ መድረኽ ደይቡ፣ ኣብ ከረን ደይቡ፣ ምስ እግዚኣብሔር ተዘራሪቡ፣ ኣብ ከረን እግዚኣብሔር ኣብቲ ደበና ኣትዩ፣ እንደገና ተቐይሩ፣ ካልእ ሰብ ኮይኑ፣ ነቲ ህዝብኻ ተቐይርዎ፣ መልክዑ ተቐይርዎ መፅዩ፣ ብርሃን ባዕ ኢሉ ተራእይዎም፣ ኣይንርእየካን ኢና ሳዕ ዝብሎ ተቐይርዎ ማለት እዩ። እግዚኣብሔር ይመስገን። ኣበይ? ኣብ ስፍራ ጸሎት። በዓል ሳኦል፣ በዓል ዮሃንስ፣ ባዕሉ ዮሃንስ፣ ኢቭን ዮሃንስ ወደ መዝሙር ኣዝዩ ሓያል ሰብ እዩ ነይሩ። ሓያል እዩ። በቃ ነቲ ዓላማ ናይ እግዚኣብሔር ከማን ዝሰሓተ ሰብ እዩ ነይሩ። እንታይ ኢሉ ሲ? በቃ ጎይታ እሞ ኣምፅኦም ሓዊ ካብ ሰማይ ነውርዶ ከም በዓል ኤልያስ፣ ይለቕመፁ እንዶ ኢሉ ምስ ጎይታ እንዳኸደ እኮ የሱስ ከድሕን ኢሉ ዝመፀስ ሰባት ይጥፍኡ ድብል ነበረ ሰብ። ግን ኣብ ጎኒ ጎይታ፣ በቃ እስትንፋስ ጎይታ፣ ኣብ ጥቓ እግዚኣብሔር ድቐርብ ዝነበረ ሰብ ግን ተቐይሩ ኣብ ክንዲ ኣሕዋትና ህይወትና ከነሕልፍ ይግባኣና እዩ ዝብል ታሪኹ ቀይርዎ ጎይታ ማለት እዩ። ብዙሕ ግዜ ንዮሃንስ ኣብ ጥቓ ጎይታ እዩ ዝረኣይ ነይሩ። ስለዚ ምዝርራቡ ምስ ጎይታስ ናይ ቀረባ ሰብ እዩ ነይሩ ማለት እዩ። ተቐይሩ ካልእ ሰብ ኮይኑ። ስለዚ ኣብ ህይወትና ባህርያትና ደሸግረና፣ ደይተቐየረ ነገራትና ዝቕየር ኣበይ እዩ? ኣብ ስፍራ ጸሎት እዩ። ምስ ወደቕና ዝወድቕ ነገር ምስኡ ኣሎ። ክብሪ ንኣምላኽ። ስለዚ መንፈሳዊ ህይወትና ብኡ እንታይ ይኸውን? እንዳዓበየ ይኸይድ። ኣምላኽ ዝተመስገነ ይኹን። የሱስ ባዕሉ ኣገልግሎቱ ከገልግል ከሎ መጀመርታ እንታይ ትገብር ነይሩ? በቃ ናብ ጸሎት ይድኸይድ ነይሩ። ኣብ ከረን ይድይብ፣ ኣብኡ ኮይኑ ይጽሊ፣ ጸሊ፣ ጸሊ፣ ጸሊ ይመጽእ። ምስ መጸ ብሓይሊ ተዓጢቑ ይመጽእ እሞኒ ሽዑ ኣብ ቅድሚኡ ጠጠው ዝብል ሓይሊ ኣይነበረን። የሱስ ክርስቶስ ብኣምላኽነቱ በቲ መለኮታዊ ሓይሉ ብኡ ኣይኮነን ዘገልግል ነይሩ። ቤን ደኣኒ በቲ ኣብዚ ምድሪ እዚ ብፍጹም ሰብነቱ ኮይኑ ዘገልገሎ ኣገልግሎት፣ በቲ ኣቦኡ ዝቐብኦ ዝነበረ ቅብኣት ብኡ እዩ ዘገልግል ነይሩ። ከምኡ ዶ ኣይኮነን? እግዚኣብሔር ኣቦኡ ኸ እንታይ ገበሮ? ዝቐብኦ ኢሉ እኮ ጴጥሮስ እውን ተዛሪቡ ኣሎ። ተቐቢኡ እዩ ዘገልግል ነይሩ እምበሪ በቲ መለኮታዊ ሓይሊ፣ በቲ ኣምላኽነቱ ተዝኸውን እሞ መን ኣብ ቅድሚ ጠጠው ክብል? ኖ። ኣምላኽነቱ እንታይ ገበረ እዩ? ሓደገ፣ ወረደ። ሰብ እውን መሰለ። ሰብ ስለ ዝመሰለ ቅብኣት ኣድልይዎ። ሰብ ዝመሰለ መንፈስ ሓይሊ ኣድልይዎ። ሰብ ስለ ዝመሰለ ጸሎት ኣድልይዎ፣ ኣድልይዎ። ስለዚ ጎይታ እኳ ጸልዩ ከምዚ ገይሩ ኣብ ዓበይቲ ነገራት ዝገበረ፣ ኣነ ንስኻትኩም ድማ ልክዕ ናቱ ከምኡ እዩ። ጎይታስ ኣርኣያና እዩ። ብኸምኡ ኢና ክንዓቢ ዘለና ማለት እዩ። ኣምላኽ ይመስገን። እዚ ኩሉ ድፈስስ ዘሎ ቃል ከዕብየና እዩ። በቃ ከወስኸና፣ ገለ ነገር ብራኸ ክንድይብ ምድያብ ክኾነልና። ካብ ናይ ስቕ ኢሉ ኣብዚ ከምዚ ናይ ደርሆ ነገርስ በቃ ናይ ደርሆ ነገር ኣብ ምትኳብ ገለመለ፣ እዚታት ገለመለ ካብኡ ክንወፅእ ኣለና። ንስኻትኩም ናይ ንስሪ ህይወት ትነብሩ ሰባት እዮም። ናይ ንስሪ በቃ ላዕሊ ላዕሊ ሰፈረይ እስከ በሉ ኣሕዋተይ። በቃ ክብሪ ንኣምላኽ ይኹን። እዎ ንዓና እዩ እኮ። እዚ ናትና ውርሻ እዩ። ከምኡ ኢልና ነቶም ንእግዚኣብሔር ዝጽበይዎ፣ ነቶም ንእግዚኣብሔር ዝቐርቡ፣ ነቶም ናብ ኣምላኽ ዝቐርቡ ንሳቶም ስኒ ሓይሎም ከም እንታይ ይሕደስ? ሃሌሉያ። ኤይ በልዋ፣ እዚኣ እውን ከምኣ ተብል እያ። ክብሪ ንኣምላኽ ይኹን። ሓይሎም ከም ንስሪ ይሕደስ። ካልእ ሰባት ይኾኑ፣ ይቕየሩ። ይወፁ፣ ጸብለል ይብሉ፣ ይኸዱ፣ ኣይደኽሙን፣ ይጎዩ፣ ኣይደኽሙን። ካብኡ ንውፃእ። ካብዚ ምድራዊ ዝኾነ ነገራት፣ ካብዚ በቃ ደይዕብየና ነገራት፣ ካብኡ ገለ ወፂና መሰስ ኢልና ክንወፅእ ይድለየና እዩ ማለት እዩ። ክብሪ ንኣምላኽ ይኹን። ኣብቲ ሳልሳይ ሓሳብ ክንከይድ፣ ዕብራውያን 10ይ ምዕራፍ ቁጽሪ 25 ንርኣያ። ዕብራውያን 10ይ ምዕራፍ 25። እዚ ኸኣ፣ እስከ ድሓን ዲብ ኢልና እቲ ሓሳብ ቁሩብ፣ ካብኡ ኸኣ ቁሩብ ውስድ ከነብል መታን፣ ኣብ ቁጽሪ 23 ኣቢልና ተረኣናያ። ወይ ከኣ ንኺድ ካብ 20 ንጅምር እንዶ። እዚኣ ግን ኣይተወልዐትን እያ ነይራ። ተወሊዓ ኣላ። ስለዚ ኣሕዋተየ፣ በቲ መጋረጃ፣ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ክርስቶስ ናብ መቕደስ ንምእታው ትብዓት ካብ ዝህልወና ማለት እዩ። ትብዓት ካብ ዝህልወና ማለት ትብዓት ኣሎና እያ ማለት እዩ። እቲ ሓሳቡ ንሕና ትብዓት ኣሎና ናበይ ክንኣቱ? ናብቲ ቅዱስ መቕደስ ናይ ጎይታ እንታይ ክንገብር? ንኽንኣቱ እንታይ ገይርና? ምእታው ኣለና። ስለምንታይ? ደም የሱስ ክርስቶስ እንታይ ገይርዎ እዩ? ነቲ መጋረጃ ከፊትዎ እዩ። በቃ ኣብ ዝተኸፍተ መጋረጃ ኣብኡ ኢና ዘለና። በቃ ዕጹው መጋረጃ ኣይኮነን። መጋረጃ ርኢና ኣለና። ቤት መቕደስ ናይ ኦርቶዶክስ ናይ ገለ ድሕር ርኢኹሞ ድሕር እሱ ዕጹው እዩ። ኣብኡ ታቦት ኣሎ፣ ኣብኡ ስርዓታት ኣሎ፣ ታቦት ኣሎ። ብየሱስ ክርስቶስ ግን እቲ መጋረጃ እንታይ ኮይኑ እዩ? ተኸፊቱ እዩ፣ ተተርቲሩ ኢልዎ እዩ። በቃ ተተርቲሩ እዩ። ትርትር ምስ በለስ ዳሕራይ እቶም ኣብቲ ቤት መቕደስ ዝተራእይዎ ተተርቲሩ ጸኒሕዎም። ነዚስ መን ክኸፍቶ ይኽእል? ብጀካ የሱስ ክኸፍቶ ዝኽእል ዋላ ሓደ የለን። መጺኦም ግን እንታይ ገይሮሞ? ዓጽዮሞ፣ መሊሶም ዓጽዮሞ። ብኡ ገይሩ ከዓ መሊሱ ሳይም ከዓ መሊሱ ተዓጽዩ። ልብና ካብ ክፉእ ሕልና ተነጺጉ፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳናይ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ ነጽንዓያ። ንፍቕርን ንሰናይ ግብርን ንምንቕቓሕን ኣብ ሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገበርዎ ኣኼባና ኣይንሕደግ ማለት እዩ። እቲ ኣኼባና ማለት እንታይ ማለት እዩ? ሕብረትና ኣይንሕደግ ማለት እዩ። ስለዚ ሕብረት ምሕዳግ ደምጽኦ ሳዕቤን ኣለዎ ማለት እዩ። ስለዚ መብዛሕትኡ ግዜ እንታይ ኣሎ? ሰይጣንሲ ከም ዝጓዝም ኣንበሳ እንታይ ይገብር ኣሎ? ይዘውር ዶ ኢልዎ? እዋ። ሕጂ እንታይ ደልዩ እዩ? ድሕር ዳ ኢልና ቀዳድ ድሕር ዳ ደልዩ። ድሕር ዳ ቀዳድ ረኺቡካ እንታይ ዝገብር? ሰብ እዩ ደውፅእ ከምዚኣ ገይሩ። ኣውፂኡ ሽዑ እንታይ ይገብረካ ማለት እዩ? በቃ ዘይምስሉ የምስለካ። ሰይጣን ድሕር ሒዝካ፣ ሒዝካ እዩ፣ ተወዲኡ። እቲ ዝኸፍአ ነገር ካብ ሕብረት ምውፃእ፣ እቲ ዝኸፍአ ነገር ካብ ሕብረት ምእላይ ኣዝዩ ኣሸጋሪ እዩ። ስለ ዝኾነ እንታይ ይገብረና ማለት እዩ? ኣኼባና እንታይ ንግበር? ኣይንሕደግ። ኣብ ሕብረት ምንባር ሓይሊ ስለ ዘሎ፣ ኣብ ሕብረት ምንባር ዕቤት ስለ ዘሎ፣ ክንዓቢ ንኽእል ብምሕባር ጥራይ እዩ ከዕብየና ዝኽእል። ብሓደ ጎኒ ጥራይ ምዕባይ ኣየዕብየናን እዩ። ብጸሎት ጥራይ ምዕባይ ኣየዕብየናን እዩ። ብቃል ኣምላኽ ምዕባይ ጥራይ ኣየዕብየናን እዩ። ሕብረት የዕቢ። ጎይታና የሱስ ክርስቶስ ካብ ዝጸለዮ ጸሎት፣ ብዛዕባ ደቀ መዛሙርቱ ክጽሊ ዝጸለዮ ጸሎት ብዛዕባ እንታይ ይጸልዩ? ድሕር ዳ ኢልና ብዛዕባ ሓድነት እዩ። ኣገዳስነት ናይ ሓድነት ጽቡቕ ገይሩ ጎይታ ጸልዩ። ማንም እዞም ዝሃብካንሲ በቃ ሓደ ምእንቲ ክኾኑ ሓደ። እስከ ንርኣያ ምዕራፍ 17 ወንጌል ዮሃንስ። እሺ፣ እታ ሓሳብ እታ ናይ ሕብረት እያ እታ ምዕራፍ። ቁጽሪ 11 እንታይ ይብል? ኣነ ቃልካ ሃብክዎም፣ ከምቲ ኣነ ኣብ ዓለም ዝኾንኩ ንሳቶም እውን ካብ ዓለም ኣይኮኑን እሞ ዓለም፣ ቁጽሪ 11 ኢለ ምሽ? ደጊምሲ ኣነ ኣብ ዓለም ኣይነብርን እየ እሞ ንሳቶም ግና ኣብ ዓለም ኣለዉ፣ ኣነ እውን ናባኻ እመጽእ ኣለኹ። ቅዱስ ኣቦይ፣ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ እንታይ ግበሮም? ሓልዎም። ኣነ ንስኻን ሓደ ከም ዝኾንና ነገር እቲ ናተይ ናትካን ሓድነትሲ ናታቶም ሓድነት እውን እንታይ ይኹን? ከምኡ ይኹን። ከምዚ ናተይ ናትካን ይኹን። ከማና እዩ ዘሎ። ምሳና ኣይኮነትን ትብል ዘላ። ምሳና ሓደ ይኹን ኣይኮነትን። ከመናኒ ከማና፣ ከምቲ ንሕና ሓደ ዝኾንናዮ ንሳቶም እንታይ ይኾኑ? ሓደ ይኾኑ። ኣነ ንስኻትኩም ድማ ከምቲ ኣቦን ወልድን ሓደ ዝኾኑ ንሕና ድማ ሓደ ክንከውን እግዚኣብሔር ጸልይልና እዩ። ስለዚ ሓቢርና ምህላውና፣ ብሓደ ምህላውና ውጽኢት ናይ ጎይታ እዩ። ጸሎት ጸልይልና እዩ። ብሓይልና ኣይኮንናን። በቃ ጎይታ ይጽሊ፣ ስለ ማሕበሩ ድጽሊ፣ ስለ ነፍሳት ድጽሊ፣ ስለ ነፍሲ ወከፍና ድጽሊ ጎይታ ናቱ ጸሎት፣ ናቱ ፍረ ኢና ብሓደ ዘለና። ኣምላኽ ይመስገን። ሕጂ እውን ብስጋ ሓደ ምዃንና ጥራይ ደይኮነ፣ ገና ብልቢ ብኩሉ ነገራትና ከዓኒ ጎይታ ሓደ ክንከውን ይደልየና እዩ። ቁፅሪ 21፣ ዓለም ንኣኻ ከም ዝለኣኽካኒ፣ ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ። ሪኹም? ኣባና ሕጂ ኢሉ ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ፣ ኣባና ሓደ ምእንቲ ክኾኑ፣ ኩላቶም ሓደ ምእንቲ ክኾኑ። ንሕና ኩላትና ሓደ እንተኾንና ኢና ኣብ ኣምላኽ ሓድነት ዝህልወና። ኣብ ቅድሚ እግዚኣብሔር ሕብረትና ስሙር ኮይኑ ዝረከብ፣ ንሕና ከዓ ከምቲ ኣብን ወልድን ሓደ ዝኾንዎ፣ ንሕና ከዓ ልክዕ ከምኡ ሓደ ክንከውን ከለና፣ ኣብ ኣምላኽ እንታይ ኣለና? ሓድነት ኣለና እዩ ምስጢሩ። እዚ ዓቢ ምስጢር እዩ። ኣብቲ ሕብረት ኣዝዩ ዓቢ ምስጢር እዩ ዘሎ። እቲ ዕላማ እንታይ እዩ? እግዚኣብሔር ዕላምኡ ሓደ እዩ። ኩሉ ሰብ እንታይ ክኸውን? ክድሕን። ዕላማ ኣምላኽ ሰብ ዘበለ እንታይ ክኸውን? ክድሕን እዩ ዕላምኡ። ነዚ ዓላማ እዚኣ ንኽገብራ ግን እንታይ ይደሊ ጎይታ ማለት እዩ? ሓድነት ይደሊ፣ ጥርናፈ ይደሊ። ሓድነትና ተጠርኒፉ፣ ሓሳብና ሓደ፣ ሞቲቭና ሓደ፣ ራእይና ሓደ፣ ኣካይዳና ሓደ። በቃ ምስቲ መንፈስ፣ ምስታ ማሕበር ዝመርሓ ኩልና ከዓ እንታይ ክንኮን ኣለና? ምስቲ መንፈስ ከዓ ክንከይድ እግዚኣብሔር ይደልየና። ግብረ ሃዋርያት ድሕር ዳኣ ርኢናዮም፣ ብምሉእ ምዕራፋት ድሕር ርኢናዮ፣ ካብ መጀመርታ ክሳዕ እዚ ንጓዓዞ ዘለና ድሕር ዳኣ ርኢናዮ፣ ሕብረት ናይ እታ ማሕበር ድሕር ዳኣ ርኢናዮ፣ ካብ መጀመርታ ቃል ኣምላኽ ክሰብኩ ድሕር ዳኣ ኮይኖም ብሕብረት ዮሃንስ፣ ጴጥሮስ ክሰብኽ ጠጠው ምስ በለስ፣ እቶም 11 ከዓ ምስኡ እንታይ ኮኑ ይድብልና? ጠጠው ኢሎም። በቃ በይኑ ይገደፎን። ኣብ ቅድሚ መዓት እዮም። እንታይ ዓይነት ህዝቢ እዩ ኣብ ቅድሚ እዩ ዘሎ? ክንደይ ዓይነት ቋንቋ እዩ ህዝቢ ዘሎ? ብኣሽሓት እዮም። ሽዑ ዝደሓኑ ነፍሳት ክንደይ እዮም? ሓሙሽተ ነፍሳት፣ 5,000 እዮም ናብ ጎይታ መፂኦም። ኣብ ቅድሚ 5,000 ሰብ ኮንካ ክትሰብኽ ሓደ ሰብ ጥራይ በይኑ ጠጠው ክብል፣ በቃ ሕብረት ደልዩ። እሳቶም ከዓ ተረዲእዎም ሓድነት፣ ንሕና እውን ምስኡ ኢና። እቶም 11 ከይዶም ከዓ ምስኡ እንታይ ገበሩ? ጠጠው በሉ ይብለና። በቃ በይኑ ይገደፎን። ክብሪ ንኣምላኽ ይኹን። ስለዚ ብሓድነት እዩ፣ ሞቲቭና ሓደ እዩ፣ ዕላማና ሓደ እዩ። እሱ የሱስ ክርስቶስ ንሱ መይቱ ዝተንስአ ጎይታ እዩ። እወ ከምኡ እዩ ክሰብክ ከሎ፣ ንስኻትኩም ዝሰቐልኩምዎ፣ ንስኻትኩም ዝቐበርኩምዎ፣ ያ እወ፣ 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 በቃ ጽቡቕ ኣለኻ፣ ሓቂ እዩ፣ ጽቡቕ ኣሎ እንዳበሉ ምስኡ ጠጠው ኢሎም ነይሮም ማለት እዩ። ሎሚ ኸ ንሕና ኸ ከምኡ ኣብ ዓለም ጠጠው ኢልና ክንሰብክ ከለና ዲና፣ ክንማጎት ከለና ዲና፣ ንቃል ኣምላኽ ተቢዕና ክንሰብክ ከለና ጠጠው ክንብል ኣለና ማለት እዩ። ብሓደ ሓሳብ ሞቲቮም ሓደ እዩ ነይሩ። ስለዚ ሞቲቭ ናይ ቤተክርስትያን እንታይ እዩ? ናይዛ ማሕበር እዚኣ ሞቲቭ እንታይ እዩ? ናይዛ ማሕበር እዚኣ ዓላማ እንታይ እዩ? ኣለሊና ድማ ምስታ ማሕበር ጠጠው ክንብል እግዚኣብሔር ይደልየና። ዕብየት ኣብኡ እዩ ዘሎ። ናይ ዕብየትና ምልክት ከዓኒ እንታይ ድሕር ዳኣልና ምስታ ማሕበር፣ እታ ማሕበር ክትጓዓዝ ከላሲ፣ ትዓቢ ድሕር ኣላሲ፣ ምስኣ ንዓቢ ከም ዘለና መርኣያና እንታይ እዩ? ክንስዕባ ከለና፣ ክንከይድ ከለና ማለት እዩ። ኢየሱስ ክርስቶስ ጎይታ እዩ። ጸሎቶም ብሕብረት ነይሩ፣ ናይ ሕብረት ሓያል ነይሩ ጸሎቶም። በቃ ዘናቓንቕ፣ ኣባይቲ ዘናቓንቕ፣ ነገራት ዘናቓንቕ ሓያል ዝኾነ ናይ ጸሎት ሓይሊ ነይርዎም። ሕብረት ናብርኦም ናይ ሕብረት ነይሩ። በቃ ዘለዎም ኩሉ ሒዞም ናበይ የምጽኡ ነይሮም? ናታ ማሕበር የምጽኡ ነይሮም። ዓባይ ዓባይ ምሳሌ እያ እዛ ግብረ ሃዋርያት ሲ፣ ዓባይ ምሳሌ እያ። ነታ ቤተክርስትያን ከመይ ክትከይድ ከም ዘለዋ፣ ንሕና ከመይ ክንከይድ ከም ዘለና እተርእየና ምዕራፍ ኣበይ ኢና ንሪኣ ማለት እዩ? ኣብ ግብረ ሃዋርያት ኢና ንሪኣ። ብጣዕሚ ዓቢ መልእኽቲ ዘለዋ እታ ምሳሌ፣ እታ ሞዴል ዝኾነት ማሕበር ማለት እዩ። እታ ማሕበር ትዓቢ ነበረት፣ እንዳ ዓብየት ትኸይድ ነበረት ኢልና ኣለና። ብዝዓበየቶ መጠን መከራ ምስኡ። ስለዚ መከራ ናይ ግድን መከራ የዕቢ እዩ። መከራ ክመፀና ከሎ ንመንፈሳዊ ህይወትና የዕብዮ እዩ። ሓደ ሓደ ግዜ ይመስለና ይኸውን ብመከራ ንሓልፍ፣ ብዝተፈላለዩ መገዲ ንሓልፍ፣ ብስደት ንሓልፍ፣ ገለ ነገራት መፂኡ ካብ ከዳኽመና ዝመፅእ ነገራት ንሱ ከድክመና ኣይኮነን። የሕዋተይ፣ እምኒ ዝመፅእ ዝውርወረና ከደይበና እዩ። ኣድጊ እንታይ እያ ገይራ? ኣብ ዒላ ኣትያ። ኣብ ዒላ ምስ ኣተወሲ መውፅኢ ስኢኖምላ። ዳሕራይ እንታይ ገይሮም? እሞ በቃ ትሙት። ካብ ስኢላ ትሳቀ ኢሎም እምኒ ልዒሎም ኩላቶም እቲ መፍሳይ፣ ነቲ እምኒ ወርዊሮምላ። ወርዊሮምላ ይሃርምዋ፣ ይሃርምዋ፣ ይሃርምዋ ኢሎም ሰብ ክቐብርዋ ኢሎም እዮም ዝብልዋ ነይሮም። ዳሕራይ ግሳ ግን ነቲ እማን እንታይ ገይራ? ብእጋራ ገይራ ትስቀሎ። ነቲ ዝወረሩላ ገለ ድቡ ትህረም ኮላ ርግጽ እዩ። ትቕበር እያ ዘላ። ግን ንዕኡ ኣይተሰምዓን። እንዳደየበት፣ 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 እንዳደየበት። ኣእማን ዝውርወረካሲ መደየብኻ እዩ። መከራ ዝመጽእ መደየብኻ እዩ። በቃ ኣማዕዲና ንርኣዮ። ኣብ ኒዮ ኣሎ ዕዮ እግዚኣብሔር፣ ብኣኻ ዝዓዮ ዕዮ ኣሎ፣ ብኣኺ ዝዓዮ ዕዮ ኣሎ። ዝተወርወረ ይወርወር ከውፅኣካ እዩ። ዝተወርወረ ይወርወር ከውፅኣና እዩ። ማሕበር ኣምላኽ እውን ዝተወርወረ ይወርወራ፣ ኣእማን ይወርወራ፣ ፀርፊ ይወርወራ፣ ውርደት ይወርወራ፣ ሓደ መዓልቲ ግን መሰስ ኢላ ክትወፅእ እያ። እዚ እምነት እዚ እዩ ዘለና። እምነተይ ኣነ ከምኡ እዩ። በቃ ድመፀ ይምፃእ ነገራት፣ ሓደ መዓልቲ ግን ቤት ኣምላኽ ግን ከቢራ መሰስ ኢላ ክትወፅእ ክትረኣያ። ንስኻትኩም እኮ ኢኹም፣ ንሕና ኢና ማለት እኮ እዩ። ክብሪ ንኣምላኽ ይኹን። ገለገለ ሕብረታት ካብ ጥቕስታት ርኢ ክነብል ኢና። እቲ ናብ ሕብረት ወዱ የሱስ ክርስቶስ ዝጸዋዕኩም ኣምላኽ እሙን እዩ። ቀዳማይ ቆሮንቶስ 1:9። ስለዚ ናብ ሕብረት ዝጸዋዕና መን እዩ? ኣምላኽ እዩ ጸዊዕና። ኣብዚ ዘለና ማንም ጸዊዕና፣ ሰብ ጸዊዕና ኣይኮናን መጺና። ኣምላኽ ዝጸዋዕና፣ ናብዚ ሕብረት ዝመጻና ኣምላኽ እዩ ጸዋዒና። እቲ ዝጸዋዕና ኸዓ እሱ ኸዓ እንታይ እዩ? እሙን እዩ። እስከ ኣምላኸይ እሙን እዩ ንበል። ኣምላኸይ እሙን እዩ፣ ፌዝፉል። ኤፌሶን 4:3፣ ሕብረት መንፈስ ሓለዋ የድልዮ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ግበሩ? ተጋደሉ ኢልና ኣሎ። ስለዚ ዝጋደል ዝዓበየ እዩ ዝጋደል። ንሕብረት ዝጋደለሉ ዝዓበየ እዩ፣ ዝወሰኸ እዩ ዝጋደል። ስለዚ ክንጋደል ከለና፣ ንሕብረት ክንጋደል ከለና፣ ንሕብረት ክንሓዝ ከለና፣ ክንሕብረት ኣለና። ጎይታ በቃ ብሕብረት ይዕብየና፣ ሕብረትና ይተሓለልና ክንፅር ከለና ናይ ዕብየትና ምልክት እዩ። ኤፌሶን 4:11 ሕብረት እምነት ኢልዎ ኣሎ። ብእምነት ሓደ ኢና። ኤፌሶን 4:11። ፊልሞን 1:4 ሕብረት እምነት ኢልዎ ኣሎ። ፊልጲ 2:1 ሕብረት መንፈስ ኢልዎ ኣሎ። ሕብረት መከራ ዝበሃል ከ ኣሎ። መከርኡ ኢሉ ኣሎ ኸዓ ጳውሎስ። ከምኡ ናይ መከራ ሕብረት ከ ኣሎ። ሰብ ሓደ ብመከራ ክሓልፍ ከሎ ኣብኡ ትሓብር። ቤተክርስትያን ብመከራ ትሓልፍ ከላ ምስኣ ትሓብር። ኣሕዋት ብመከራ ክሓልፉ ከለዉ ምስኦም ትኸውን። ናይ ሕብረት ምልክት። ብጸሎት ትጋደል፣ ብቓል ኣምላኽ ትጋደል፣ ብምጽንናዕ ትጋደል፣ ኣጆኻ ብምባል ትጋደል፣ ክሓልፍ ብምባል ትጋደል። ናይ ዕቤት ምልክት እዩ። ንሓደ ዝወደቐ ሓውኻሲ ወዲቑ ኢልካ ብዛዕባኡ ድሕር ደኣኒ ተሽካዕልል ኮና፣ በቃ ናቱ ሕማቕ ድሕር ደኣ ክሳይ ኮይናሲ ናይ ሕብረትና ምልክት ሲ ኣይኮነን። በቃ ንዝወደቐ ከድካ እንታይ ትገብሮ? ተተስኦ። ኣብዚኣ ተዓንቂፈ እንተዝወድቕ ሲ እንታይ ምገበርኩምኒ? መተስኣኹምኒ። ከምኣ እያ ማለት እዩ። ስለዚ ሕብረት እምነት፣ ሕብረት መከራ፣ ሕብረት መንፈስ፣ እዚ ኩሉ የድልየና እዩ፣ ይድለየና እዩ ማለት እዩ። ክብሪ ንኣምላኽ ይኹን። ይሁዳ እውን ከምኡ ኢሉ ኣሎ፣ ሕብረት ምድሓንና ኢሉ ኣብ 1 ቁፅሪ 3 ማለት እዩ። ሕብረት ምድሓንና ኣሕቢርና ዘሎ እንታይ እዩ? ምድሓንና እዩ። ኣብ ማእኸልና ዘይደሓነ የለን፣ ጎይታ ዘይተቐበለ የለን፣ ምድሓን ዘይተረድኦ የለን፣ ድሒነ እየ ዝብል ጥራይ ዘሎ ማለት እዩ። ኣምላኽ ይመስገን። እዚ ኸ እንታይ እዩ? ደሕበረና ኸ ንሱ እንታይ እዩ? ምድሓንና እዩ። ክብሪ ንኣምላኽ። ስለዚ ብኩሉ ነገር ክንዓቢ፣ ኤርያታትና ርኢና፣ ዙርያታትና ርኢና፣ ብኡ ክንዓቢ እግዚኣብሔር ይደልየና። ብቓል ኣምላኽ ክንዓቢ፣ ንቓል ኣምላኽ ንቕረቦ፣ እንዳዓበና ክንከይድ፣ ነርዝኖ፣ ርዝነት ክመጽእ፣ ክብደት ድመጽእ፣ ሓለዋ ንቓል ኣምላኽ እንዳሓለናዮ፣ በቃ ረዚንና፣ ንሓድሕድና ኢቭን ክንዛረብ ከለና ብክብረት እንዳተዛረብና፣ ፖላይት ዘለዎ፣ ክብረት ዘለዎ፣ ማለት ከም ህዝቢ ኣምላኽ መጠን፣ ካብቲ ናይ ዓለማዊ ቋንቋ ፍልይ ዝበለ ነገር ክህልወና ኣለዎ። ሓወይ፣ ሓፍተይ፣ ብትሕትና እንዳተዘራረብና ነቲ ቃል ኣምላኽ ኣብ ህይወትና እንዳተላበስናዮ ክንከይድ፣ ብጸሎት ክንውስኽ፣ ብሕብረት ከዓ ንሕብረትና ከዓ ጽቡቅ ጌርና ኣጽኒዕና ክንሕዞ ከዓ እግዚኣብሔር ይደልየና። ስለዚ ክንዓቢ ኢና ንደሊ ዘለና፣ ዕቤት ኢና ንደሊ ዘለና፣ መንፈሳዊ ዕቤት ኢና ንደሊ ዘለና። ቀኒናዮ ኢና። እዚ ከዓ ከም ተወሳኺ ኣብ ውሽጠይ ተደጋጊሙ ስለ ዝመጸኒ እየ ናብዚ ከይደ ማለት እዩ። ክብሪ ንኣምላኽ ይኹን። ስለዚ ሎም መዓልቲ እንታይ ኢና ክንጽሊ ድሕር ደኣ ኢልና፣ ምርኮና ክምለስ። ምርኮ ናይ ምንታይ? ምርኮ ናይ ቃል ኣምላኽ ምንባብ። ምርኮ ናይ ምንታይ? ምርኮ ናይ ጸሎት። ምርኮ ናይ ምንታይ? ምርኮ ናይ ሕብረት። ጸሎት የድልዮ እዩ።